One Touch. Eri One Touch. ሰላም፣ ከመይ ቀኒኹም ዝኸበርኩም ተዓዘብቲ መደብ ፎርቲ ሾው ኣብ ኤሪ ዋን ታች ኢንተርቴይንመንት? ከመይ ቀኒኹም? ኣብ ዝሓለፈ ክብ ዝተራኸብና ብዛዕባ ሓንቲ ህየሳ ቪድዮ ክሊፕ ተራኺብና ነርና። እታ ህየሳ ናይ ድምፃዊ ሰዓረ ወልደ ሚካኤል ኣለኹ ዶ ትብል ጣዕሚ ዜማ እያ ነይራ። ሃየስትና ናታ ጉድለትን ጽባቐን ከምቲ ዝገለጽዎ ተዓዚብኩም ትኾኑ ኢኹም። ነዛ ስራሕ እውን ዝያዳ ንጹር ዝኾነ መልእኽቲ ወይ እውን ንጹር ዝኾነ ሓሳባት ናባኹም ንኽንሕልፍ ድማ ምስ ዳይሬክተር ክንራኸብ ምዃንና ሓቢርና ነርና። ዳይሬክተር ነዚኣ ስራሕ እውን ፍቓደኛ ኮይኑ ሃየስትና ንዝህብዎ ዘይነጸረሎም ሓሳባት ንኽሓትዎ ፍቓደኛ ኮይኑ ሎሚ ክመጽእ እዩ። ስለዚ ተኸታተልቲ መደብና ክትኮኑ ብኽብሪ እንዳዓደምና ናብቲ ህየሳ ክስግረኩም እየ። ብሩኽ ምክትታል። እንታይ ክብል ከሪሙኒ ተሓዚሉኒ ትዝታ፣ ለይቲ ቀትሪ ዘይዕርፍ ስርሐይ ኮይኑ ሃንቀውታ። መሪርኒ ሎምስ መሪርኒ በሊ፣ ኣለኹ ባበሊ፣ ኣለኹ ዶ ኣለኹ ዶ ብሂወት ክሳብ መዓስ ብንብዓት ክትፃወት። ሕራይ እምበኣርከስ ክቡራት ተዓዘብትና፣ ከምዚ ኣቐድም ኣቢለ ዝሓበርኩኹም ምስ ዳይሬክተር ናይዛ ስራሕ DR ስዊት ጀይ ክመፀና እዩ። ሃየስትና እውን ዘለዎም ናቶም ሓሳባት ክሓትዎ እዮም። ንሱ እውን ብናፅነት ክምልሰሎም ተስፋ እንዳገበርና እሞ DR ስዊት ይመፀና ኣሎ፣ ብኽብሪ ንቀበሎ። ኦኬ ዳኒ፣ እንኳዕ ደሓን መጻኻ። ኣብ ዝሓለፈ መደብ ብዛዕባ ህየሳ ቪድዮ ክሊፕ ናይ ሰዓረ ወልደ ሚካኤል ኣለኹ ዶ ትብል ጣዕሚ ዜማ ሃየስትና ሃይሶማ ነይሮም። ሃየስትና እውን ዘይተረድኦም ሕቶታት ክትምልስ ፍቓደኛ ኮንካ ብምጻእካ ኣቐዲመ ብልቢ ከመስግነካ እፈቱ። እሞ ሃየስትና እቲ ዝቐረበ ሓሳባት ከምዚ ክብሎ ጸናሕኩ፣ ኣብ ዝሓለፈ እቲ ዳይሬክቲንግ ናይታ ስራሕ ምስቲ ዝነበረ ሓፈሻዊ ግጥሚ ይኹን ስራሕ ኣይተዋሰበን ዝብል ሓሳባት ነይሩ። ብወገንኩም እቲ ዘሎ ርእይቶ፣ ትሓትዎ ሕቶ እውን ክተቕርብሉ በዚ ኣጋጣሚ እዚ። ኣነ ክጅምር እኽእል። ንዓይ እቲ ዛንታ ናይ ኣለኹ ዶ ምስቲ ግጥሚ ረምታዊ ስእለ ኣእምሮ ገጣማይ እዩ። ንዓይ ሞር ኣብ ግጥሚ ከለ ስለ ድግደስ፣ እቲ ክሊፕ ከዓ ከምዚ ስእላዊ መግለፂ ናይቲ ዛንታ እዩ። ኖ ማተር ከምዚ እቲ ቃላት ኣብ ዘለዎ ክሽኩዕ ኣለዎ ገለ ባህላይ ኣይኮንኩን። ንዓይ እቲ ዛንታ ኣይተመቻቸአንን ብዓንዲ ርእሱ። 'Cause እቲ ካስት፣ እቲ ደራፊ ወይ እቲ ግጥሚ፣ እቲ ድብሎን እቲ ብቲ ስእሊ ንሪኦን ኣዝዩ ድፈላለየካ ንዓይ ማለት እዩ። ሕጂ እቲ ዳህነፅካያ ካስት ሴክስ ስተርቭድ እዩ ብናተይ ኣጠማምታ። ኣዝዩ ክቱር ከምዚ ወሲባዊ ህርፋን ዘለዎ ሰብ እዩ። ነታ ጓል ድዝክራ፣ ክዝክራ ከሎ ከምዚ እቲ ድዝክረሉ ኣጋጣሚታት ከምዚ ብልክዕ ማለት እዩ። ኣብ ሕልሙ ከይተረፈት ሰምሃው ኣብዚ ሒዛ ድንን ኢላ ተጎንቢሓ ኣብ ዓራቲ ከምዚ ብኣርባዕተ ማሕውራ ዳኸደት ትገብሮ ካይዳ። እዚ ዓይነት ኩነተ ኣእምሮ ክህልዎ ኣይክእልን እዩ። በርከ ኣለኹ ዶ ገለ ድሃያ ደይፈልጥ ሰብ ገለ ነዛ ስፐሲፊክ ከምዚ ዓይነት ኩነተ ኣእምሮ ዘለዎ ጠባይ ከመይ ገይሩ ነተን ናይ ዓራት ወይ ጥቓ ዓራት ዝቐርባ ነገራት ጥራይ ዝዝክር ኮይኑ ይህነፅ። እቲ ናተይ እንድሕር ብልክዕ ነጊረካ እንድሕር ኣብኡ ተቐይድካ ምናልባት ግን ምስ ኣብቲ ምግጫዋት ከይፍጠር ማለት እዩ። ምክንያቱ ኩሉ ግዜ እቲ ዳይሬክተር ናቱ እዩ መጀመርያ ዘቕርብ። ምክንያቱ ኣነ ዝርዳእኒ እየ ንሰብ ክረድእ ዝፍትን። ተረዲኻኒ? እቲ ሰብ ንዓይ ከመይ ይርዳእኒ ከዓ ናቱ ክሳይ ኣለዎ ማለት እየ። ሕጂ ኣነ ካብ ምሳይ እቲ ኩሉ ግዜ እቲ ብፍላይ እቲ ኣውዲዮ ምስ ተወዲኡ ምስ ሰማዕካዮ ትመርፀሉ ነገር ኣሎ። ምክንያቱ ብምሉኡ ከምዚ ክትብሎ ዝፀናሕካ ቃል ብቃል ኣይኮንካን ትትርጉም። ኣብ ሓደ ሓደ እዋን ሲ 50 ዓመት ክወስደልካ ዝኽእል ዛንታ ኣብ ሓንቲ ናይ 5 ደቂቕ ደርፊ መፀካ እዩ። እስኻ ግን በየናይ ክገልፆ ኣለኒ ኢልካ ኢኻ ትሓስብ? እታ መጀመርታ ማለት እየ። እታ ቀዳመይቲ ሕጂ እታ ኣለኹ ዶ እያ። ኦኬ፣ ኣለኹ ዶ እንድሕር ኢልና መፂናስ እታ ኣለኹ ዶ እዩ። ሕጂ ሓደ ሰብ ኣለኹ ዶ ክብል እንድሕር ኮይኑስ ኣብ ከመይ ኩነት ዶ ኣሎ እዩ ኢልና እንድሕር ሓሲብና ሲ ኮምፕሊትሊ ካብ ከባቢ ዝጥፍኡ እያ። ሕጂ ስለምንታይ ናብቲ ሴንስዋል ወይ ድማ ገለ መፂኻ እንተ ኢልካኒ፣ ከም ዝብለካ ዘለኹ ርድኢተይ ወይ ድማ እቲ ከም ሰብ ክትጅምሮ ከለኻ ኢልካ ወይ ሓደ ስራሕ ሲ እታ the first time ንመን እያ ትምልከት ወይ ንመን እዩ እቲ ኦዲየንስ ናታ ኣብዚ ሓሲብካ ኢኻ ክትዛረብ ዘለካ ማለት እዩ። ጀነራል እንተጌርካዮ ከምዚ ቅንጥብጣብ እያ ክትቅየር። ንሓደ ወዲ 60፣ ንሓደ ወዲ 50፣ ንወዲ ሓደ 20 ኢልካ እንድሕር ደኣ ኣምጺኻዮ ቅንጥብጣብ እያ። እቲ ክትብሎ ትደሊ እውን ኣይትደልን ኢኻ። ንመን ኢኻ ታርጌት ክትሃርም ደሊኻ? ታርጌት ግሩፕ ናትካ። ኢልና እንድሕር ሓሲብና ሕጂ ኣብቲ ክሊ ዕድመ ናይ ሰዓራይ ኢልና ተሓሲብና ማለት እዩ። ከም ደራፋይ ከም ካራክተር ንዑ እንድሕር መሪጽዮ እቲ ክሊ ዕድመ እሱ እዩ። ኣብቲ ክሊ ዕድመ ዘሎ ኸ ኣብ ምንታይ ሃዋህው ዝርከብ ኢልና እንድሕር ሓሲብና ዝበዝሕ ግዜ ናይ ወዲ ተባዕታይን ጓል ኣንስተይትን ዋላ ከም ኣለ ነው ንዓይ ዝርዳእኒ ማለት እዩ። ከም ተፈጥሮ መጀመርያ ጓልን ወድን ዋላ ካልእ ቋንቋ ብዘይረዳድኡ ተኮይኖም እቲ ዘረዳድኦም እሱ እዩ፣ ምስኦም ተፈጥረ እዩ። ክንክሕዶ ኣይንኽእልን ኢና። እዚ ኣሎ ብዙሕ ነገራት ምሽ ሓቂ ከምዚ ክነምስል ንፍትን ኢና፣ ገለ ንብል ንኽእል ኢና፣ ወይ ምስ ክንገልጾ ዘይንደሊ ነገራት ገለ ኣሎ፣ ገለ ንብል ኢና ገለ። ግን እቲ ሓቂ ተፈጥሮኻ እቲ ሓቂ ክትፈልጦ ኣለካ ማለት እየ ዝነግረካ ዘለኹ። ሕጂ ስፔሻሊ እተን ኣት ፈርስት ዘለዋ መጀመርያ እንድሕር ርኢኻየ ሕልማዊ ሕጂ እቲ ሕልሚ ዋላ ገለባ ዘለዋ ውክልናታት ስፔሻሊ ኣብዚ ናይ ሕብረተሰብና ሓሊመ ዝብለካ ዋላ ኣነ እውን ሓልሞ ገለ ሓደ ሓደ ግዜ ምሽ ነቶም ዓበይቲ ትፈልጦም ኢልካ ትሓቶም ነገራት ከምኡ ዓይነት ውክልናታት ኣለዋ። እተን ዝተቐመጣ ማለት እየ። ተረዲኻኒ? ዋላ እታ ሽጋራ ንባዕላስ ሰዓረ ሽጋራ ይስዕብን እዩ። ግዲና ኢና ስዒብናያ። ግን ሽጋራ ብሕልሚ መብዛሕትኡ ብባህልና ድማ ጓሂ እዩ። ተረዲኻኒ? ኣብ ጓሂ ኣሎ እሱ። ኮፍ ኢሉስ ኣብ ጓሂ ኣሎ። ድሓር the next ክረኣዮ ዝኽእል ወይ ድማ ከም ሰበይቱ ወይ ከም ኣፍቃሪቱ ኢልና እቲ ቀዳማይ ዝረኣዮ ተፈጥሮ እዩ። ድሕሪኡ እቲ ወዲ ሰብ ዘጥረዮ ነገራት እዩ። እቲ ናይ መነባብሮ፣ ናይ ምርድዳእ፣ ናይ ስራሕ ገለ ዝበሃል። The first ግን ዝኾነ ንዓይ ፍጡር ትርዳእኒ ተፈጥሮ እዩ ዝረኣዮ። እቶም ተፈጥሮ ዘገድስዎም ሕጂ ኣብ ኣገላልጾም ሕጂ ኤግዛጀሬት ዝኾኑ ነገራት ኣለዉ። ምኽንያቱ ብዛዕባ ሪያሊቲ ኮና ናብ ኣዛርብ ሕልሚ እየ ዝብል ኣለኹ። ሲነማቲካሊ ከነምፅኦ ይንኽእልን ወይ ድማ ዝተጋነነ ከይትብሎ ትኽእል እንድሕር መፂኻ ግሲ ካቦት ገይራ ትፈልጣ ጓል ኣንስተይቲ እውን ጥራሕ ነብስኻ ትረኣየካ፣ ጥራሕ ነብሳ ትረኣየካ እያ ኣብ ሕልሚ። እቲ ሕልሚ ዝፈጥሮ ከዓ ባዕልኻ ኣይኮንካን። ተደራረብቲ ተዘክሮታት ኣለዎ እንዲዮም፣ ግን እቲ ሕልሚ ግን ተፈጥሮ እዩ ካልእ ከምኡ ዝገብሮ ማለት እዩ። ምሳና ዝተፈጥረ እዩ። ሕጂ ኣብ ሕልሚ እንድሕር ርኢኻዮም ዝተቆራረፁ ሓቀይ ሓቀይ በበይኑ ፖዚሽን ዘለውዎ እዮም። ሕጂ ንሳ እያ እታ መጀመርያ ኣብ ጓሂ ኣሎ ስቲል ከዓ እተን ዝረኣይዎ ናታ ነገራት እተን ቀዳምነት ኢለ ድሓስበን ማለት ከም ኣፍቃሪ ኢለ ድሓስቦ። ምክንያቱስ ሓንቲ ካምፓኒ ክንከፍት ኢና እሞ ንፋቐር ዝብል ወዲ ሰብ የለን። ኣብ ሓደ ዓራት ክንድቅስ ኢና እሞ ንፋቐር ኢሉ ብድላዩ ቋንቋ ግለጾ ማለት እዩ። ድላስ እሱስ እዩ ንዓይ ዝርዳእኒ ሕጂ ነግረካ ዘለኹ። ሕጂ ንዕኦም ንምግላጽ እዩ ብፍላይ ኣብቶም ፈርስት ዝብለካ ዘለኹ። ኢቭን ከኣ እታ ናይ ጓሂ፣ እታ ጓሂ ንባዕሉስ ምሽ ክትቅበሎ ኢኻ ትጽበያ። ክትወስዳ ከላሲ ክትኣልየሉ ወይ ክትድርብዮ ገለ ግን ስቲል ናብ ውሽጡ እያ ተእትዋ። ኦራይት ዳኒ፣ ሕጂ እንታይ ኣነ ክሓተካ ደልየ ኣለኹ፣ እታ ናይ ታርጌት ግሩፕ ፈልየ ሰሪሐዮ እሞ ንዑ ጥራይ ዝምልከት ገለ ክትብል ከለኻ ሲ እታ ዝበልኩኻ እውን ሪስፖንሲብል ካባኻ ንጽበዮ ነገር እዩ ክንብል ከለና ሓደ ኣርቲስት ነታ ዘመሓልፋ መልእኽቲ ናብ ህዝቢ ክሳብ ፋሕ ዝበለት ሪስፖንሲብል እዩ እሱ። እምነት ከዓ የሕድር እዩ። እስኻ ዝበልካዮ ዳርጋ ቅኑዕ ኮይኑ ስለ ዝስምዖ ኣብ መብዛሕትኡ እዋን ማለት እዩ። ሕጂ እቲ ዝፍኖ ከዓ እቲ ዝምልከቶን ዘይምልከቶን ንሪኦ፣ እቲ ዝበልካዮ ታርጌት ግሩፕ እውን ከይምልከቶ ከይሪኦ ይኽእል እዩ። ስለዚ እዚ ጽልዋታት ከ ኣይፈጠርን ዶ? እቲ ነመሓልፎ መልእኽቲ ከዓ ብኡ መንጽር ጸላውነት ኣይህልዎን ዶ? ብፍላይ ኣብ ቀረባ ዘለዉ ንኣሽቱ ሕጂ በቲ ዝበልካዮ ዕድመ እንድሕር ኬድናስ ስዒባ እውን ካልእ ሕቶ ክሓተካ እንዴ፣ ግን ዋላ ንዕኦምስ ጸላውነት ክህልዎ ብኸምኡ ዓይነት ሴክሹዋሊ ኦሪየንትድ ናይ ምግባር ተኽእሎ እውን ክህልዎ ስለ ዝኽእልስ ብኸምኡ ዓይነት ብኸመይ መገዲ ርኢኻዮ ኣለኻ? እታ ተወሳኺት ከኣ ነተን ንዓንተወይ ዝበልኩኻ ከኣ እተን ቪዥዋሊ ኣብ ሰለስቲኤን መድረኽ ፈሊኻዮ ኣለኻ። ብቪዥዋል ስቶሪ ቴሊንግ ሲ ብምንታይ ፈሊኻልና ኣለኻ? ብኸመይ ክንርድአን ንኽእል ከኣ ንሳ ተብርሃለይ። ሳሚ እንታይ ኣሎ መሲልካ? እዞም ኩሉ ግዜ ዋላ ቅድሚ ሕጂ እውን ተሓቲታ ነይራ እንደ ምለሳ እንደ ሓቂ ኩሉ ግዜ ሓቂ እዩ። ኣነ ሕጂ ክነግረካ ማለት እየ። ኣብዛ ዓለም እንዲና ዘለና፣ እዛ ዓለም ትኸዶ ሓቅታት ኣለዋ። ብኸምኡ ከዓ ትኸይድ ኢኻ ማለት እዩ። ንሓደ ናይ ክሊ ዕድመ 30 ዓመት ዘሎ ኣብ መደብ ህፃናት እንተምፂእኻዮ፣ ሓቀይ ናይቲ ዝፍንዎ ዘሎ ጌጋ እዩ፣ ናይቲ ዝሰርሕ ዘሎ ኣይኮነን። ኩሉ ግዜ ማለት እየ። ካልእ ሕብረተሰብ ንባዕሉ፣ ሕብረተሰብ ባዕሉ ዝሃንፆም ነገራት ዲሲፕሊንስ ኣብ እንድሕር ደየለዉ እቲ ዘየድልዮ ከልዕል ኣይክእልን እዩ የነገርካ ዘሎ። ሕጂ ወዲ 7 ዓመት ከይርእዮ ኢልካ እንድሕር ነቲ ወዲ 20 ዓመት ትጎስዮ ኣለኻ ኮንካ፣ ተረዲኻ? ትሕስዎ ኢኻ ዘለኻ፣ ሓሶት ኢኻ ተርእዮ ዘለኻ። ኣብ ዓለም ከዓ ሓሶት ትኸፍእ። ሓደ ስራሕ ክብለካ ኣለኹ፣ ነዛ ስራሕ እዚኣ ድያ ኣብቲ ክሊ ዕድመ ተሰሪሓ ዝብለካ ዘለኹ እምበር፣ ብምሉእ ስራሕ ንሓደ ዕድመ ኣይኮነን፣ ንሓደ ክሊ ዕድመ ኣይኮነን። ግን እታ ስራሕ ኢና ንብል ዘለና። ሓንቲ ስራሕ ሲ ንኽእል ክሊ ዕድመ ኣነ ክሳብ ሕጂ ዋላ ዝሰርሓሉ ዝኣምነሉ ማለት እየ። እታ ስራሕ ሲ ንመን እያ ኢለ እየ ዝሓስብ። ሽዑ ኢኻ በቲ ቋንቋኡ ክዛረብ ትፍትን ዝብለካ ዘለኹ። እዛ ስራሕ እዚኣ እንድሕር ንስኻ ምስ ደቅኻ፣ ንደቅኻ ኣይትበቅዕ እያ። ከይዶ? ኢልና ንሕሰብ ማለት እዩ። ምስ ደቅኻ ኮፍ ኢልካ እንድሕር ርኢኻያ፣ ናተይ ጌጋ ኣይኮነን፣ ናትካ እዩ እቲ ጌጋ። ኣባና ሓላፍነት እቲ ሕብረተሰብ እዩ ክወስድ ዘለዎ። ምክንያቱ ብዙሕ ስራሓት ኣሎ ብዓለም። ግደፎ እሞ እዚ ናህና እየ ክነግረካ። ዋላ ኣብ ዓለም ሲ ብዙሕ ነገራት፣ ብዙሓት ፅዩፋት ነገራት ኣለዉ። ሓደ ፅዩፍ ሙቪ ምስ ደቅኻ ኮንካ ትርኢ እንድሕር ኮንካ፣ ነቶም ሰራሕቱ ይትንቀፎም። ምክንያቱ ሰብ ናቶም ታርጌት ኣለዎም። ይነግረካ ዘለኹ። ሕጂ ኣነ ንክሊ ዕድመ 30 ዓመት ኢለ ዝሰራሕኮስ ወዲ 15 ዓመት እንድሕር ይርእዮ ኣሎ ኮይኑ፣ ሓደ እቲ ኮሚኒቲ ወይ እቲ ሕብረተሰብ እዩ ድጋገ ዘሎ። ምክንያቱ ኣየናይ ክርእን ኣየናይ ክረአ የብሉን ክሳብ ሕጂ ኣይረድኦን ማለት እዩ። ንስኻ ዝፈለኻያ ፍላሽ፣ ናይ በይንኻ ኢልካ ዝፈለኻያ ፍላሽ፣ ድሕሪ ወድኻ መፂኡ ወሊዑ ገዝኡ ርእይዋ፣ ኦኬ፣ ናትካ ፎልቲ እዩ። እምበር ንውላድካ ኢልካስ ኣብ ዓለም ዘሎ ናይ ደቂ 20 ዓመት ሙሉእ ክጠፍእ ኣለዎ ክትብል ትኽእል ኢኻ። ነቲ ዝሰርሕ ሰብ ይጥፋእ ኣይትብልን ኢኻ። ሕጂ ንምንታይ እነግረካ ዘለኹ መሲልካ? ስማዓኒ ሓላፍነት። ኦኬ፣ ኣካል እቲ ሕብረተሰብ እየ። ነቲ ሕብረተሰብ ክብሎ ዝደሊ እየ ዝብል፣ ግን ዝብለካ ዘለኹ ከዓ ይፈሊ። ንመን እየ ክብል ደልየ ይብል እሞ ንዕኡ ይብሎ። እቲ ኣነ ክብሎ ዝደለኹ ሰብ ካብኡ ወፃኢ እንድሕር ደኣ ይርእዮ ኣሎ ኮይኑ፣ ልክዕ ተፀላዊ ትብል ኣለኻ። ግን ንሕና ኢና እቲ ከም ሕብረተሰብ ወይ ኮሚኒቲ ከነብሎ ዘለና፣ ክንፈልየሉ ዘለና። እንታይ ይምልከቶ፣ እንታይ ኣይምልከቶን ክንፍልዮ ኣለና። ተዘይኮነ ግን ንኩሉ ኢኻ እንድሕር ኢልካንስ፣ ሕጂ ንኩሉ ሰብ ዝርእዮ እዩ እሞ እቲ ስራሕሲ ንኩሉ ዘማእከለ እንድሕር ኢልካንስ፣ ኣብ ጾም ኣርባዓሲ ንጸወምትን ንሰዓርትን ኢልካ ስጋን ሓደስን ሓዊስካ ስራሕ ኣለ? ኣይኮነትን። ኦኬ? እዚኣ ንጸወምቲ እያ፣ እዚኣ ከዓ ንሰዓርቲ እያ ትብሎ እሞ ሰብ ዘዝምልከቶ የልዕል ካብኡ። ኖ፣ ኖ። ሕጂ ዳኒ፣ እዚ ኣውት ኦፍ ኮንትሮል እዩ። ሜድያ ኣሎ ብሓፈሻ። ሕጂ ሎሚ ነገራት ኣይተብልኒ ኢኻ። PG ኢልና ከዓ ኣይንጽሕፈሉ ኢና። ፓረንታል ጋይድ ኢልካ ትልጥፈሉ ክሊፕ ኣይኮነን እዚ። ሜድያ ኣሎ። ኣውት ኦፍ ኮንትሮል እዩ ሕጂ። ኣብ ገዛኻ ኮፍ ኢልካ ምስ ፋሚሊ፣ ኣነ ቲቪ ዳረኣኹ ሞዛይክ ድየ ወላ ናትራን ዋትኤቨር ዝኾነ ይኹን ዓይነት መደብ ንሜድያ ድኸውን ኣይኮነን ማለት። ሕጂ ከምዚ ፓብሊካሊ ገለስ ክትዝርግሖ ገለስ ወላ ነቲ ሜድያ የሰክፎ ኣለዎ። እምበርከ፣ ስክፍታ ኣለካ። ወዲ 15 ዓመት ከይርእዮ እዚ ክሊፕ ስክፍታ ኣለካ። ሓቀይ ይሕሱ ኣለዎ። እወ፣ ጽቡቕ እምበር። ቴንክ ዩ። ሕጂ ከምዚ ኣውት ኦፍ ኮንትሮል ኢኻ እዚ። ብሜድያ ኣብ ገዛኻ ኮፍ ኢልካ ቡን እንዳሰተኻ ሰንበት ኣብ ቲቪ ክመጽእ ይኽእል እዩ እዚ ጣሽ። ስለዚ እቲ ሜድያ ጋገ ኣሎ። ንሜድያ ድኸውን ስራሕ ኣይኮነን ስራሕካ? እ? ግዴታ ኣይኮነን። ሕጂ ነዚ ነቲ ሓደ ተረዲኻኒ ናብቲ ሕብረተሰብ ዝኸውን እዩ። ሜድያ ግን ኣበየናይ ሰዓት ኣቕርቦ፣ ምስ ኣየናይ ሰዓት ኣቕርቦ ናቱ ስራሕ እዩ እዚ። ተረዲኻኒ? ለካ ኣለኹ እኮ ኣነ ብልክዕ ማለት ዋላ ሓደ፣ ምሽ ኣጸያፊ ነገራት ዘለዎ ሙቪ ናይ ንግሆ ሰዓት 7 ቆልዑ ዝርእይሉ ናይ መደብ ህጻናት እንተምጺኻያ ናይቲ ሜድያ ጌጋ እዩ፣ ናይቲ ሰራሒ ኣይኮነን እየ ዝብለካ ዘለኹ። እቲ ሜድያስ እቲ ንዕኡ ዝኸውን ነገር ከምጽእ ኣለዎ። ድዲ ተሰራሒ ድዩ ከምጽእ ዘሎ? እንድሕር ደኣ ደይ ነቲ ሜድያ ደይ ትበቕዕ ኮይና ኣይ ከምጽእ ኣይብሉን ሜድያ። ነቲ ዝብለካ ዘለኹ ታርጌት ግን ንዕኡ ስለ ዝኾነት ክሪኣ ኢለ ሰሪሐሉ ኣለኹ ኣነ። ሕጂ እቲ ሜድያ እንድሕር ድኸውን ደይከውን ንሓዋውስ ኣሎ ኮይኑስ ናይቲ ሜድያ እዩ። ተደይኮነ እዚ ጥራሕ ስራሕ እንድሕር ኢልካኒ ግን ጾም ኣርባዓ ሕጂ እሞ ናይ ጾም ኣርባዓ ጥራሕ ስራሕ ክትብል ኣይትኽእልን ኢኻ። ሰብ ዘይጾመ ሕብረተሰብ ኣሎ። ኣብ ግዜ ሮመዳን፣ ሮመዳን እዩ እሞ ተረዲኻኒ? ሮመዳን እዩ፣ ናይ ሮመዳን ጥራሕ ስራሕ ክትብሎ ኣይትኽእልን ኢኻ። ምኽንያቱ ነናቱ ርድኢት ዘለዎ ሕብረተሰብ እዩ ዘሎ፣ ነናቱ ርድኢት ዘለዎ ዓለም እያ ደላ። እቲ ዓለም ነንዑ ዝርድኦ እዩ ዝሰርሕ። እስኻ ግን እቲ ዘገድሰካ ኢኻ ሓፍ ኣቢልካ ከተምጽእ ዘለካ። እዚኣ እየ ዝነግረካ ዘለኹ ማለት እየ። እቲ ዝስራሕስ ንኹሉ ነገር እዩ። ሓቀይ? በብናቱ ክሊ ዕድመ ኢልናሲ ኩሉ እንድሕር ሰሪሕካዮ እየ ዝብለካ ዘለኹ። ኣብታ ክትቀርባ ዘለዋ ነገር ክትቀርብ ኣለዋ። እዚ ኸኣ እቲ ዝገብር መን እዩ እንተኢልካኒ፣ ቀዳማይ ሕብረተሰብ እዩ። ካልኣይ ከም ዝብሎ ዘለኻ እቲ ሜድያ እንድሕር ንዕኡ ዘይበቕዑ ነገራት ኮይኖም፣ ሕጂ ኣይምጉቶን እየ። ወይ ናብ ኣይኮሶን እየ። ስራሕ ደየምጻእካዮ ግን ክብሎ ኣይክእልን እየ። ኣይትበቅዕን እያ ንዕኡ ኣጸግዓ። ኦኬ፣ ካሊእ ከየበልናዮ፣ ካብዚኣ ውፅእ ዝበለት፣ ኦኬ። ዘይመለሳ ሕቶ ኣላ፣ እታ እታ ካልኣይቲ፣ ከይንድርቦ ኦኬ፣ ኣለኻ። ኣረ። ሕጂ ሳሚት ኣብ እታ ካልኣይቲ ክንመፅእ እተን ድፈላለኻልና፣ እንተኢልካኒ፣ ርቀት ይኮናን። ከም ሰራሕተኛ ኩላህና ንፈልጥ ኢና፣ ሓቂ ዶ? ከም ሰራሕተኛ መጺኻ ግን ፍልልይ ኣለወን ኢልና እንድሕር መጺና፣ ሕጂ ቀዳማይ እንድሕር ሕልማዊ ተኢለካ፣ ሳብቲ ምስ ሓደ እቶም ዋላ ትጥቀመሎም ዘለኹ ቪዥዋሊ ስሩዓት ኣይኮኑን፣ ዝተዘባረቑ እዮም። ረዲኻኒ? ኢቭን ተቃውማ ንባዕሉ፣ ኦኬ፣ ብዘይ ምኽንያት ከምኡ ክትብል ኣይትኽእልን ዝኾነት ጓል ኣንስተይቲ። ኣቶም ተወሲዶም ዘለዉ ሾትስ ማለት እየ ነግረካ ዘለኹ። ግን ካብኦም እዩ ከዓ ድምለስ ዘሎ። ሰንቢዱ እንድሕር ኣምፂኤልካስ ሕልሚ ወይ ካልእ ነገራት ክጥቀመሎም ኣይደለኹም። ምኽንያቱ ተረዲኻኒ? ኣለዉ ምስ ንጥቀመሎም ኣብ ክለርስ ኣብ ገለ ገለ ትጥቀመሉ ገለ ዓይኒ ከዘባርቕካ ድሌት የብለይን። መብዛሕትኡ ኣብ ንጥቀመሉ ማለት እየ። ኣብቶም መሰጋገርቲ ዘለዉ ነገራት ጥራሕ ክጥቀመሎም ንኽእል። ሓደ ነገር ክፍፀም ፀኒሑ ተበራቢሩ፣ ሓቀይ? ምስ ተበራበረ ከዓ ናብ ሓሳቡ ኣትዩ እንድሕር ኢለካ ከዓ ናብተን ኤዲቲንግ ኣለዋኻ። ረዲኻኒ? ካልኣይ ከዓ the same frame መፂና ሲ ኣብ ከምዚኣ ከላስ ሃንደበት እንድሕር ደኣ እዚኣ ተቐይራ፣ ሓቀይ? እዚኣ እንድሕር ተቐይራትኒ ሓሳባዊ እዩ እምበር ፕራክቲካሊ ክትቀይር ኣይትኽእልን እያ። ሕጂ እዞም ዝብለካ ዘለኹ ዕድመ ከዓ ነዚ እንድሕር ዘይርዳእ ኮይኑ፣ ሓቀይ? ክምለስ ጥራሕ እዩ ዘለዎ ናብ ታሕቲ። ዕድመ ቀይራ ኣለዎ ዘላ። ንዕኡ ብዝርድኦ መገዲ ግን ሰለስቲአን መፈላለዪ ኣለወን። ኦኬ። እዋ፣ ሓንቲ ሕቶ ኣላትኒ። ቅድሚኡ ግን ኣብቲኣ እንድያ ዘይተወሓሓጥና ዘለና፣ ኣብ ሓደ ደረጃ ከዓ ግድን ኣይኮንና ክንወሓሓጥ ኣይንኽእልን ኢና። ክልተ ሰባት ኢና፣ ንወሓሓጥ ኢና። ሕጂ ከምዚ፣ እዋ፣ ግን፣ ኖ፣ ኖ፣ ሕጂ ኣነ ግን ድምፂ ጥፊአ፣ ኣነ እዛ ክሊፕ ክሪኣ ከለኹ ዝተሰምዐኒ ንዓይ ከምዚ ገለ ኣልሚዳቶ ዝኸደቶ ዝናፈቓ እዩ፣ እቲ ብስእሊ ብገለ ገለ። እቲ ደርፊ ግን ከምኡ ኣይኮነን። እቲ ደርፊ ከዓ ከምዚ ጠሊማቶ ዝኸደት፣ ጠሊማቶ እየ ድብል ዘለኹ። ልክዕ ከዓ ኣብቲ ግጥሚ እውን ስለ ዘሎ። ኣይከደተን፣ ሕጂ ዋላ ኣብቲ ግጥሚ ትጋገ ኣይትኽእልን። ኣበይ ኣላ እውን ኣይፈልጥን። እሞ የላን፣ ካብኡስ ርሒቓ። ንዕንዶ እንድሕር ኢልና ተረዲኻ? የላን ምስኡ መፅእ ሳምሃው። እንድሕር ኢሉስ ናብታ ዘለዋ ይምፅእ ድበሎ። ናብኡ እያ ደይመፀት እምበር እየ ድብለካ። ሳምሃው የላን ኣብ ከባቢኡ። ደይምምፃእ ህላውነታ እውን ኣይፈልጥን እዩ። እሞ ዝብለካ ዶ፣ ህላውነት ኣይፈልጥን እዩ። ምክንያቱ ንኣብነት ሕጂ ደሓን ብኸሳ ኢና ንገብሮ። ኣብዛ ገዛ እዚኣ ተዓፂና ኣለና። ሓቀይ? ኣብዛ ገዛ እዚኣ ተዓፂኻ ኣለኻ። ሕጂ ዋላ ናይ ሓሳባት ቤት ማእሰርቲ በሎ ክነግረካ ክእል እየ። ዋላ ፕራክቲካል ማእሰርቲ በሎ። እቲ ብልክዕ ማለት እዩ፣ እቲ ሪል ህይወት በሎ። እቲ ሰብ እንታይ ኮይኑ ኣይትፈልጥን ኢኻ። ሓቀይ? እንተ ደይ መፂካ ናብታ ቦታ ግን፣ ሓቀይ? ዝጠለመካ ይመስል። ተረዲኻኒ? ሕጂ ከምዚ ዓይነት ስእሊ ኢኻ ደለዎ እየ ዝነግረካ ደለኹ። ናብ ካልእ ነገርሳ ኣይንውሰዶ። ምክንያቱስ ኣብ ሓንቲ ዕፅውቲ ገዛ ኣሎ፣ ዓራትን ጣውላን ዘለዋ ጥራሕ ኣሎ እዚ ሰብ እዚ። ሕጂ ደይ ምምፃኣ እዩ ደብሎ፣ ደሰንብዶ ደሎ። ምክንያቱ ከምዚ ዓይነት ህይወት ዝነበርና ኢልና ማለት፣ the last contact ናይ ወዲ ሰብ እንድሕር ወይ ናይ መጨረሻ ኮንታክት ኢልና እንድሕር ሓሲብና፣ ሓቀይ? እዞም ከርእየካ ዝፀናሕኩ እዮም። እቶም ናይ ዓራት፣ እቶም ናይ ገለ ዝበፅሐ ሰብ። ኣብ ከምዚ ደረጃ ዝነበረ ሰብ ናብታ ዘለዋ ክትመፅኦ እንተዘይክኢላ፣ ሓቀይ? ኣላ ድያ? እታ ቀዳመይቲ እታ ደርፊ ደላትካ ማለት እዩ። ሓቀይ? ኣለኺ ዲኺ ትሕቲ ፀሓይ ይብላ ኣሎ። ልዕሊ እዛ መሬት ኣለኺ ዲኺ? ሓቀይ? ሕጂ ኣለኺ ዲኺ ይብል ዘሎ። ኣብ ከምዚ ኣለኺ ኣይኮነን፣ ጠፊእኺ እውን ኣይኮነን። ኣላ ድያ? ዘይምምፃኣ እዩ ናብታ ቦታ እቲኣ እየ ነግረካ ዘለኹ። ተረዲእካኒ? ከም ካልኣይ ከኣኒ፣ እቶም ኮንታክት እዚኦም ፀኒሖምሲ ከም ጥልመት ከዓ ሓስቡ። ደይ ምምፃእ። ግን ከዓ ክመፁ ደሎ። እታ ደርፊ ኣብዚኣ፣ እታ ግጥሚ። እሞ ኣነ ሕጂ እታ በቲ ዝሰማዕኹ ኣነ። ሽሙ ስለ ሮል ሒዝካ ክትዕልል ገለ ምሳይ ስለ ኣነ ንዓኻ ስለ ዝስከፍ እዩ። ከምዚ ፀገም የብለይ። ክልቴና ሰማዕቲ እንዲና? ክልቴና ሰማዕቲ ኢና። እቲ ገጣማይ ሓደ እዩ። ሓቂ ዶ? እሱ እኮ ዋላ ካልእ ስእሊ ክህልዎ ይኽእል እዩ ዝብለካ ንዕኡ ዘለኹ። ይኮንኩን። ንዕኡ ኢና ንምልከት። ክልቴና ግን ከም ሰማዕቲ ኢና ንዛረብ ዘለና። እዋ፣ ሕጂ ኣነ ሰሚዐ ሰሪሐያ፣ ንስኻ ከዓ ሰሚዕካ ኢኻ። እታ ደርፊ ወሊዐ ኣብ ድሰምዐላ፣ ወላ ሓንቲ መተሓዚ ዘይብላ። ብምንታይ ከተተሓሕዛ ትኽእል? ድምፂ ሰሚዕካያ ትፈልጥ ዳኒ? ቁሩብ ገለ እንታይ ቴስት ትህበካ? ርስዓዮ፣ ማለተይስ ረሲዕካ፣ ብፍላጥ ረሲዕካ ነቲ ስራሕ፣ ነቲ ግጥሚ፣ ነቲ ገለ ኩሉ ብፍላጥ ረስዓዮ እሞ ስእሊ ጥራይ ወሊዕካ ረኣዮ። እንታይ ስምዒት ፈጢራትልካ ትፈልጥ? ክልቲኡ እንታይ ክህበካ ክእል? ኣይህበካን እዩ። እታ ስእሊ ፍልጥቲ እያ። ኣይህበካን እዩ። ምስኡ ዘየላ ሰብ እብለካ ኣለኹ። ሕጂ ኖ፣ ኖ፣ ክትክሕዶ ተደይክኢልካ እየ ዝነግረካ ዘለኹ ሕጂ። እንታይ እየ ዝብለካ መሲልካ? ኩሉ ግዜ ሓንቲ ደርፊ ክትሰምዓ ከለካ ነናትካ ስእሊ ኣለካ። ኦኬ? ጆን እኮ ዋላ ጉርሽካ ሰሪቓትካ ዳሃደመት ጓል ትብል ትኽእል እያ። ብኣቕሚ ትሓስብ ትኽእል ኢኻ። ንሳሚ ካልእ በዲላቶ ዝኸደት ኣላ። ክሰምዕ ከሎ፣ ጠፊእኺ ጠሊምክን ንገለ ክንሰምዖም ከለና ማለት እየ። ንዓና በብዝምልከተና ኢና ዝበዝሕ ግዜ ነብሎ። ረዲኻኒ? ኣነ ከዓ ሓደ ካብዞም ሰማዕቲ እየ። ምስ ሰማዕኽዋ እታ ድመፀትለይ ነገር ከዓ እዚኣ እብለካ ኣለኹ። ንሓሳባት እቲ ግጥሚ ኣብ ግምት ተእትዎ ዶ? እዚኣ ከም ሕቶ ሕጂ። ተእትዎ ዶ ከም ሓሳብ? ብጣዕሚ። ብጣዕሚ ስለ ዘእትዋ ኢኻ ትሰምዖ። ጆኒ። ኣነ ግን እቲ ሓሳብ ናይቲ ግጥሚ ኣብዚ ሸለል ኢልካ ከምዚ ናትካ ነገር ሒዝካ ዝመፅኻ ኮይኑ ዝመስለኒ ኣብዛ ሰዓት። ጆኒ ዓርኪ፣ ኣብ ቦታ ገጣማይ ኣቲኻ ትዛረብ ኣለኻ። ንምንታይ ተሓሲባ ሲ ክሳብ ዘይፈለጥካያ፣ ንስኻ በታ ዝሰማዕካያ ኢኻ ትሓስባ ዘለኻ። ኣነ በታ ዝሰማዕኩ ሓሲበ ኣለኹ። ሕጂ ጎሲኻያ፣ ንዓይ ጎሲኻኒ በለኒ። ከም ተዓዛባይ ንዓኻ ጎሲየካ ክኸውን ይኽእል እየ። ንዓኻ ኣይሰራሕኽዋን። ተረዲኻኒ እየ ዝብለካ ዘለኹ። ንበይንኻ ኢለስ ኣይኮንኩ ሰሪሐያ። ነቲ ጀነራል ኢለ ሰሪሐያ፣ ነቲ ዝብለካ ዘለኹ ዓይነት ማለት እየ። ሕጂ በዚ ሰዓት ትብሎ ዘሎ ተድሰርሓ ነይረ ከዓኒ ከምዚ ዓይነት ናተይ ስምዒት ዘሎ፣ ንሰበይቱ በታ ቃላት ጥራሕ ዝዝክራ ሰብ ከዓ ጎሲኻና ክብሎ ንኽእል እዩ። ኣብ መወዳእታ ኣይዝክራን እየ ክብለካ ክእል እዩ። ኣይኮናን ማለት እየ። ኣብዛ ክዛረብ ፍሎው ናይ ኣብ ድምፃዊ ወይ ሳዕረ ንብሎ ድምፃዊ ድማ መስተን ሽጋራን ይሰቲ እዩ። ይረአ መስተ ክሰቲ፣ ሽጋራ ከትክኽ ብዙሕ ግዜ ይረአ ማለት እዩ። ሕጂ ከም ምርጫ መስተ ዝበልካ ንዕድመ ዋላ ፊት ገብረለይ ኢልካ ኣምፂኻ ይኹን፣ ግን ኣብ መወዳእታ እታ ዛንታ ጀሚራ ስጋብ ትውዳእ ኣብታ ድራማቲክ ጥራይ ክንዛረብ ተኾይንና ዳኒ፣ እንታይ መልእኽቲ ነመሓላልፍ ኢልካ ትሓስብ ብምትእስሳር? መልእኽቲ ይነፀረለይ። ዛንታናስ መልእኽቲ ኣለዎ ኦብቪየስ። ክንሰርሖ ከለና ናብ ስእላዊ መግለፂ ቀይርና ክነመሓልፎ እንደሊ መልእኽቲ ኣለና። ጅስት እቲ ካራክተር ከዓ ከም ንሪኦ ከዓ መስተን ሽጋራን እውን ንሰቲ እዩ ኣብኡ ማለት እዩ። ሕጂ ዝተፈለየቶ ሰብ ከዓ ኣላቶ። ሕጂ ዛንታና ሲ ኣነ ዋላ ከም ግራስፕ ዝገበርኮ ኢንተርፕሬት ምስ ገበርኮስ እንታይ ተረዲእኒ፣ ሰብ ዝተፈለየካ እንድሕር ኣሎ ኮይኑስ ሽጋራ ሰቲ መስተ ሰቲኻ ሶሉሽን መፅእ እዩ ዝብል ዓይነት ኣርእዩኒ እሞ ነዚ ብኸመይ ትገልፆ? ኣነ ከም ሓሳብ ነዚ ሕጂ ካብዚኣ ክመፀካ እየ። ፓርት 2 ባዕልኻ ተመሊእካ ከላ እዚ መልእኽቲ እዚ ክተመሓልፍ ትኽእል እያ። ኖ ሶሉሽን፣ ሶሉሽን ዝበሃል የለን ኣብቲ ቦታ። ሶሉሽን ዝበሃል ነገር የለን። ሶሉሽን ክሳብ ዘይረኣኹኻ እንዳሰተየ ሽጋራ እንዳሰሓበ ካልእ ሶሉሽን እንተምፅኤልካ ሓቀይ እዚ ዝብሎ ዘለኻ መስተን ሽጋራ እንድሕር ሰቲና እዚ ሶሉሽን ኣሎ ክትብል ትኽእል ኢኻ። ኖ ሶሉሽን ኣይኮነን። እዚ ብዛ ዝብለካ ዘለኹ ናተይ ካራክተር ኢለ ሃኒፀ እየ ዘለኹ። ኣብታ ክሊ ዕድመ ሓሲበ እየ ዘለኹ። ቋንቁኡ ኢለካ እየ ሓቀይ ተግባራት ቋንቁኡ ገለ ነገራት ድሕሪ ብልክዕ ዳ ሓቀይ ክትፈልጦ ኣለካ እዛ ዝብለካ ዘለኹ ማለት እየ። ንመን ኢልካ ትሓስብ ንዕኡ ምስ ፈለጥካ ኢኻ ቋንቁኡ ተግባራቱ ገለ ነገራት ትመፅእ። ተረዲኻኒ? ደን ትድበዝሕ ኣብ ኩነት እንድሕር መፂና ኣብዚ ዕድመ ዘሎ መገላገሊ እዩ እሶም እዮም። ተረዲኻኒ? መገላገሊ እዩ እሶም እዮም። ሕጂ ኣብ ነብሱ ከእትዋ ይደሊ። ምክንያቱ እንታይ ትልካኒ እቲ ክሰምዓኒ ዝደሊ ሰብ ንዕኡ ደይትመስል እንድሕር ኮይና ተረዲኻኒ ክርእየኒ እውን ስለ ዘይክእል ተረዲኻኒ ኣብ ቋንቁ እየ ድኣቱ። ሕጂ ብዛዕባ ከም መስተን ገለን ገለን ኣሎ ብዙሕ ነገር ተረዲኻኒ ዝበሃል ነገር ማለት እዩ። ድሓረቐ ግዲ እንዲ መስተ ድሰቲ ሓቀይ መፅናዕቲ ይገበርካ ብፍላይ ኣባና መፅናዕቲ ይገበርና እወ ክብለካ ይክእል ኖ ኖ ይብለካኒ። ሕጂ ነግረካ ኖ ኣብ ክሳይና ኣብቲ ገምጋም ንኸይንመፅእ ሕጂ ኣባ ኣብዚኣ ዛረበ ንብል እንታይ ድርኢ ዘለኹ ኣነ ድረኣኹ እየ ዝዛረብ ዘለኹ። ካልእ መፅናዕቲ ይኮንኩ ንገብር ዘለኹ ወይ ኣብታ ክሊፕ ዝረኣኹዋ ነገር ይነግረካ ዘለኹ እምበር ብዛዕባ ሪሰርች ኣይኮና ንዛረብ ዘለና። ብዛዕባ ኣብዛ ክሊፕ ኣብዛ ፍሬም ተኣሲረን ዝነበራ ዛንታኻ ኣሎ። ኦራይት ደን እዚአን ቀሪበና ኣለዋ። ሪዞሉሽን ወይ መፍትሒ ናይቲ ጉዳይ ከዓ ወይ መዕፀዊ ከዓ ይገበርኩሉን ብኡ እየ ወዲዐዮ እንድሕር ኢልካኒ ዝተወደኦ እየ ኣነ ብዝተወደአ እየ ዝወስዶ ንዑ ማለት ተረዲኻኒ። ስለዚ እየ ዝሓተካ ዘለኹ መልእኽትኻ ሲ እንታይ ስለ ዝነበረ እዩ ከምኡ ዓይነት መገዲ ተወዲኡ ኢለ ዝሓትት ዘለኹ ወይ መልእኽትኻ ብንፁር ወይ ኣረዳእኒ እሞ። ኣባ ሕጂ እንታይ ክመፀካ መሲልካ ሳብ ግን እታ ደርፊ ብልክዕ እንድሕር ሰሚዕናያ ኣብ ሓደ ዕፁው ማለት ክነግረካ ከለኩስ እታ ዘለዋ ሲትዌሽን እዩ ዝዛረብ ዘሎ። እታ ዘለዋ ኩነት እዩ። ኣበይ ከይዳ እንታይ ኮይና እንታይ ገይላ ገለ እሱ ብታ ጭንቀቱ ኮይኑ እዩ ዝዛረበን ዘሎ ነገራት እየን። ነዚኣ ኢና ከዓ ከንፀባርቃ ምክንያቱ ምንፅብራቅ ኢና ሕጂ ኣብዚ ክመፀካ ማለት እየ። ነቲ ኣብታ ከምቲኣ ኩነታት ዘሎ ሰብ ንዕኡ ዳ ኢና ከነንፀባርቆ ፈቲነ እምበር ይብለካ ኣሎ። ብዛዕባ ሶሉሽን የለን ኣብቲ ደርፊ ሓቀይ ጠፊእኺ ነይርኪ ረኺበኪ ኣይበለን ገለ ነገራት ኣይበለን። ሕጂ እቶም ኣብታ ከምኣ ኩነታት ዘሎ ካራክተር ግን እቶም ዝጥቀመሎም ነገራት ሕጂ ምናልባት እዘን ቀልጢፈን ክረኣያኻ ዝኽእላ ምሽ ትግድሰና ናይ መጀመርያ ቀልጢፍና ንሪኦ ምሽ ሓቀይ ቀልጢፍካ ርኢኻዮ እምበር ፒሮ ኣላ፣ ወረቐት ኣላ፣ ኣለዋ። እዚአን እየ ነግረካ ዘለኹ ሕጂ፣ እተን ኩለን ነገራት ማለት እዩ። ኢቨን እታ ወረቐት ጻዕዳ እያ። ኣይተጻሓፎን። ኣይተጻሓፎን። ምኽንያቱ ክብሎ ዝኽእል ነገር የብሉን። ኣብ ዕጹው ነገር እዩ ዘሎ። ምኽንያቱ ኣብ ሓደ ወላ ሓንቲ ነገር፣ ሓቀይ ዝፈለጥካዮ ነገር ደይብልካሲ በይንኻ ትብሎም ነገር እዩ፣ ሓንጎልና ድብሎም ነገራት እዩ። ከምዚ ዶ ኮይና፣ ከምዚ ዶ፣ ከምዚ ዶ፣ ከምዚ ዶ፣ ከምዚ ዶ፣ ብዙሕ ነገራት ትብል ምሽ? ክትብሎ ትኽእል ኣብዚኣ ነገር ግን የብልካ። እዚ ሰብ እዚ ከዓኒ ጭንቕ ዝበሎ ነገር እዩ። ሓቀይ ዶ? ወላ ሓንቲ እውን ክብል ዘይከኣለ ምስ ነብሱ ጥራሕ ዘዕልል ዘሎ እዩ። ምስ ሓሳባቱ፣ ተረዲኻኒ? ምስ ሕሉፍ ትዝክር፣ ከም ዝብለካ ዘለኹ፣ ክትኾነልካ ትደልዮ። እዚኦም ኣብዚኦም ዘሎ ሰብ እዩ። ሕጂ ወላ ከም ደራሲ ኢልካ ሕሰበሉ እሞ ሓቀይ። ብዛዕባ ሓደ ነገር ክሲ ኣብ ሓንጎለይ ዘይወዳእኽዎ ነገር ክሳብ ዘየለ ዝበሃል ነገር የብለይን። ኣብ ዝሓለፈ እዚአን እዚኣ እተን ኣልዒለያ ነይረ፣ እዛ ነገራት። ናይ ፒሮን ወረቐትን፣ እንታይ እዩ ባህላ ሓሲብዎ ኣይትጉፎን እዩ። ሕጂ ጽቡቕ እቲ መብርሂ ሂብካ ኣለኻ፣ ከምዚ እታ ፔፐርስ ጻዕዳ እያ፣ ኣይተጻሓፋን። ሕጂ ግን ዝያዳ ከም ስፍሕ ክትብልስ ሒዙ ክብል ደልዩ ኣሎ እሞ፣ ግን ዝብሎ የብሉን። ገለስ እቲ ፒሮ፣ እቲ መስተን ሽጋርን ጥራይ ኢና ንርኢ ንሕና። ኣብኡ እዚ ቅሙጥ እዩ፣ ኣይተንከፎን። ወላ ነቲ ሓሳብ ሕጂ ከምዚ ነቲ ክብሎ ዘይብሎ ነገርስ ኣይተንከፎን። ሕጂ ሰማው ሒዝዋ ገለ ተትኾን ደሓሸ ኮይና ዝስምዓኒ። ሕጂ ሒዙ እታ ፒሮስ ክብል ድደልዮ ነገር ግን ድብሎ ደይብሉ። ሕጂ ክነግረካ እንድዮ እሞ፣ እታ ፒሮ እንድሕር ሒዝዋ ወላ ኣለኹ ዶ ኢሉ እውን ክጽሕፍ ይኽእል እዩ። ኣብ ፕራክቲካል እንድሕር መጺና ማለት እዩ። ፒሮ ንምልዓል እንድሕር ደኣ ተበጊስካ፣ ሓቀይ? ነዚኣ፣ ነዛ ፒሮ እውን ነግረካ ዘለኹ። ኣብ ምሕሳብ ዘሎን፣ ተረዲኻኒ? ኣብ ናብ ትግባረ ዝተበገሰን በበይኖም እዮም። ፒሮ ሒዘ እንድሕር ዋላ ከምዚኣ ኢሉ ኣብያቶ እንተኢልና፣ ተረዲኻኒ? ክብሎ ዝደሊ ነገር ኣለዎ። ሓቀይ? ግን ኣይወደአ ነገር ክትብል ትኽእል ኢኻ። እዚ ግን ዝበሃል ነገር ኢደ ይብሉ፣ ኣብ በይኑ ኣብ ጭንቀት ዘሎ እዩ። That's why እሳ እታ ፒሮ ዋላስ ክትለዓል ይደለኹዋ። ካሊእ ሓንቲ ሕቶ ኣላትኒ። እታ ዘስት ዝብል ማጋዚን ኣደም ኢንተርነት ገለ ወላ ብዛዕባ እንታይ ምዃና፣ እዚ ምስቲ ገጸ ባህሪ ናትካ ዝሃነጽካዮ ትኸይድ ዶ ወይ ንስኻ ከም መጽሔት ትፍለጥ ገንጺልካያ እንዲያ? ማለተይ ስሒብካያ፣ ስለዚ እንታይ እያ? ማለተይ somehow ኣለዋ ድያ ኣታችመንት? እዋ ኣለዋ። ሕጂ ክገልጸልካ ግን ድሌት ኣይኮነን። ምኽንያቱ እንታይ መሲልካ? ሕጂ ብኤቭሪቲንግ እንድሕር ተንቲናዮ ጆን፣ ነቲ ነናቱ ሓሳባት ከዓ ከይነበላሸወሉ፣ ኣነ እውን ኣይፈትን እየ ኤቭሪቲንግ ክትትንትኖ ነቲ ኣብኡ ዘሎ ነገራት፣ ሓቀይ? ንዓይ ዝምልከተኒ፣ ንዓይ ዝደልዮም ነገራት እውን ኣለዉ ማለት እየ። ሰብ ክርድኦም ዝደሊ ነገራት ግን ከምኦም ኢልካ ሕለፍ። ደሓን ጸገም የብሉን። ኣለዋ፣ ኢቭን ዋላ እታ ስእሊ ተሪኢኻ። ከም ሕቶ እያ፣ እታ ሕጂ እቲ ካራክተር እሞ እብለካ ኣለኹ፣ እቲ ካራክተር ክትቃወሞ ጸናሕካ፣ ዋላ ዝብለካ ዘለኹ፣ እቲ ኣብቲ ናይ ሴንስዋል ዘሎ ሰብ፣ እዛ በዚኣ ዘላ ስእሊ ርኢኻ? እታ ስእሊ፣ ኣዎ። So, it's ንዑ እያ ትገልጽ። እዚ ናቱ ኢንተረስት ንባዕሉ ኣብኡ እዩ ዘሎ። ሕጂ እቲ ካራክተሪስቲክ እንተደሊኻ ሰሰን እየን ማለት እየ። ካልእ ከም እቲ ዝደለኹ ካራክተር ሲ ንዕኡ ደማዕብሉ ነገራት እዮም። ካሊእ ከም ታእሽሙ ዘልዓልናዮ ነርና፣ ሰዓረ ኮፍ ድበሎ ሴቲን ኣብቲ ናይ ሊፕሲን እታ ተሰርሐት ዓባይ ምከና ናትኩም እቲ ሰርክል ኢልና ንሕና ከምዚ ምስ ሳሚ እውን ሓደ ዓይነት ርድኢት ነርና፣ ምልክት ህድኣት ገለ እዩ። እቲ ወዲ ኸኣ ኣብ ከምኡ ዓይነት ኩነተ ኣእምሮ የለን ኢና ኢልና ንሓስብ ንሕና። ሕጂ እቲ ሰርክል ምዃኑ እቲ ታእሽሙ ምስቲ ናትካ ሓሳብን ምስቲ ሲነማቲክ ትርጉም ናይቲ ክብን ገለ ነገር ኣይፈጥረልካን? ኣነ ከምኡ ተረዲእኩሞ ክትኮኑ ትኽእሉ ኢኹም። ናተይ ርድኢት ከዓ ካሊእ ብሬተ እየ ደርእየካ። ከመይ እዩ ርድኢትና? እንድሕር ኢልና መፂና እንድሕር እዚኣ ናይ ሬተ ነገር እዚኣ እንድሕር ርእየካ፣ ሓቀይ ሓደ ፕሮፐር የለን ሰብ እዚን ማለት እዩ። ሓቀይ ብጩራ ዝርእየካ ብጩራ ትርእዮ እንድሕር ኮይኑ ኣብኣ ክውሰኸሉ ዳኒ። ተረዲኻኒ? ኣብ ሓደ ዕፁው መንፈስ ከም ዘሎ። ቨርቲካል እቲ ላይን ሕጂ ከምዚ ኖ፣ ቨርቲካል እቲ ላይን ትኺል እዩ ዝወርድ። ሕጂ ሳምሃው ስያፍ ተኾይኑ ገለ ኣሎ። ሕጂ እሱ እሱ ኣሎ እቲ ደረጃ እቲ ነገራት ዝብለካ ዘለኹ። እታ ቀዳመይቲ ግን ዝብለካ ዘለኹ ሕጂ እቲ ዝብሎ ዘለካ ርእሲ ካሊእ እዩ እነግረካ። ሰብ እዚ ግን ኣብ ሓደ ነገር እዛ ከምዛ ዝፀናሕና ማለት እዩ። ተረዲኻኒ? ኣብ ዋላ ሓደ ነገር ዘይፈልጠሉ ኩነታት ኣሎ። ሓቀይ? ዕፅውቲ እያ። ወታ ክቢ እያ ተዛረበና። ክብኻ ኣይኮነትን። ግን ንዓኻ ብወላ ተረዲኣትካ ትኽእል እያ። ብሕቑ ብድሕሪት ዘሎ ክፋት እዩ። ድሕሪኡ ጥራሕ ዝፈልጥ ሰብ፣ ቅድሚኡ ዝተዓፀወ ሰብ እዩ። ደይረኣየ ዘሎ ኣብቲ ስእሊ ይረአ ማለት እዩ። ከፋት ገለ ምዃና እታ ክቢ እሱ ስታምፕ ገዛ። ክሳብ እዚኣ ደላ፣ እታ ላይን ከምዚኣ እወ፣ ደላ። እወ፣ እሞ። ሕጂ ክሳብ ደላ፣ እታ ላይን ከምዚኣ ደላ። እንታይ ኢና ርኢና ምስልካ ንረኣሆ ነግረካ፣ ሲሜትሪካሊ ባላንስ ዝሓለወት ብየማንን ጸጋማን ዘለዋ ፓተርን ፈጢርኩመን ዘለኹም ሓደ ዓይነት ምስሊ ዘለወን። እተን ዝወርዳ ገመድ ከይተረፋ ኣብ ማእኸለን ዘሎ ዲስታንስ ሲሜትሪካሊ ማዕረ ዝመስል እዩ ደሎ ማለት እዩ። እታ ጠጠው ኢልዋ ደሎ፣ ኮፍ ኢልዋ ደሎ ቦታ ከባብ ምዃና፣ እሱ ንባዕሉ ኮፍ ብምባሉ ርግኣት ዘመሓላልፈለይ ስለ ዝመሰለኒ፣ ምስ ጆኒ እውን ኣብ ሓደ ሓሳባት ስለ ዝመፀና ኢንተርፕሬት ክንገብሮ ከለና ሓደ ከቢብ ነገር ሴፍቲ ወይ ውሕስነት ገለ ስለ ዘጥረየልካ ማለት እዩ። እተን ፓተርን ዋላ ክሰኣላ ከለዋ ዳኒ ኣብ ጊምባል ተኣሲሩ ተሳኢሉ። ሕጂ እንታይ ኣይተሰበረን ዋላ እቲ ላይናት ወይ ገለ መለ ከም ዝብልካዮ ፅብቕቲ ኣይድያ እያ፣ ግን ኣብ ሰርክል ምስ ምዃና ከዓ ወይ ኣብ ትሪያንግል ነይራ ተትኸውን ሞር ኢምፋሲስ ምፈጠረት ገለ ኮይኑ ስማዓኒ ንዓይ ሕጂ በቲ ሕጂ ከምዛ ምናልባት ከምዛ ዝብለካ ዘለኹ እያ። ሕጂ እታ ክትርዳእኒ ትኽእል ከረድእ ፈቲነ እንድየ ዝብል ዘለኹ። ሕጂ ኣብተን ምልኣት ኣብ ሰለስቲአን እንተሪኢኻየን እያ ሕጂ። ሰለስቲአን ስብ እዚኣ ኣላ፣ እዚአን ኣለዋ ምሽ ሓቀይ? ኣብዚኣ እያ ዘላ እታ ቅርፂ ዘላ ማለት እዩ። ሕጂ ንድሕሪኡ ጥራሕ፣ ኤቭሪቲንግ ሲ ድሕሪኡ ጥራሕ ዝፈልጥ። ብዛዕባ እዛ ሰብ እዚኣ ሲ ሓቀይ ሕሉፉ ጥራሕ ዝፈልጥ። ቅድሚኡ ዝተጋረዶ ንምንፅራቕ ኢልካ ስለ ዝተጋረዶ ነገር እዩ። ንረዳእ ንኽእል ፀገም ዘለዎ ኣይኮነን። ኣብቲ ናይ ስየ ገለ ዝበልኩሞ ሓሳብ። ኦራይት፣ ሳሃ። እዋ፣ ስየ ኣብ ሕብረተሰብ ትግርኛ ንሕና ኣነ ኣብቲ ዝፈልጦ ኣብ መርዓ፣ መሸለሚ መርዓ ደኣ እምበር መሸለሚ ናይ ሓዘን ዳስ ኣይኮነን። እቲ ደርፊ ከዓ ሳምሃው ሓዘን ኣለዎ። እቲ ትሕዝቶ ግጥሚ እየ ዝዛረብ፣ ኣብኡ ሞር ፀቒጠ እየ እውን ተኣሽሙ ገይረ። ብስየ ዝተሸለመ ነገር ኣሎ። ሕጂ እዚ ንዓይ ብርግፅ ኮንፊውዥን ፈጢርለይ እዩ። ከም ጌጋ እውን እየ ወሲደዮ። ብስየስ ንሓደ ከምኡ ፅቡቕ ሙድ ዘይብሉ ነገራት፣ ስየስ መግለፂ ፅቡቕ ሰናይ ገለ እዩ። ኣብ መርዓታት ገለ ኢና ስየ ከምኡታት ንጥቀም። ብመደብ እዩ ኩሉ ተሰሪሑ። ስየ፣ ኦኬ፣ ኣፍልጦ ኣይኮነን፣ ስየ ተረዲኣኒ? ከምዚ እየ ዝፈልጦ። እወ፣ ስየ ግን ኣበይ ትፈልጣ መርዓ? ኣብ ሕብረተሰብና ኣብ ልክዕ ትፈልጣ እንድሕር ኮንካ ሰበይ ኣብታ ኣፍ ደገ። ዋላ ውሽጢ እውን እሱስ መንደቕ እዩ፣ ታሕቲ እዩ ዘሎ። ድሕሪት እንታይ? ሓደ፣ ሽታ ሰብ ብመደብ እዩ ከዓ ናብ መንደቕ ተገይሩ ማለት እየ ነግረካ ዘለኹ። ኢቭን እቲ ፅቡቑ ንብሎ ወይ እቲ ናይ ውራይና ኢልና ንብሎ ነገር ሲ ንድሕሪኡ ዝገደፎ እዩ። ሓደ፣ ድሕሪ ኣብ ኣፍቃሪ ተጠሊማትኒ ትብል ድሕሪ ኮንካስ፣ እሱ ንዕኡ ንድሕሪት ዝገደፈ ካራክተር እዩ። ኣብተን ቅድሚኡ ተዘምፀልካ ነይሩ፣ ምናልባት እዛ ትብሎ ዘለኻ ክቕበላ ክእል እየ። ነገራት ብዝትርድኦ፣ ሕጂ በቃ ኣለኹ እኮ። ግድን ኣይኮነን፣ ሕጂ ግድን ኣይኮነን ይብለካ ኣለኹ። ነገራት ብትርድኦም፣ ኖ፣ ኖ፣ እንታይ ይብለካ ኣለኹ? ነገራት ብትርድኦም ኢኻ ትኸይድ። ሕጂ እዞም ዝብለካ ዘለኹ ምናልባት ንዓኻ ከምኡ ክኾኑ ክስምዑ ክእል እየ። እታ ንዓይ ከኣ እታ ክገልጻ ዝደለኹ ኸኣ እዚኣ። ኣብ ንሕና ንገብሮ ሲ ሓቀይ፣ እታ ቀዳመይቲ ስየ ምልክትና ሲ ኣፍ ደገ ዳስና እዩ። ሓቀይ? ዋላ ውሽጡ እውን ይኾን እዩ። ምስ ዝያዳ ተረኺብካ። ምስ ሕጂ ዘሎ እሞ ክልተ ኢኹም ኣተረዲኻኒ፣ እታ ትገብሮም ነገራት ገለ እዩ። እዚ ግን ነግረካ፣ ምናልባት ተረኺብካ ከምኡ ክትገብሮም ትኽእል ኢኻ። እታ ልክዕ ግን ስንተን ናይ ቅድሚት ክኾና ዝግበአን ሲ ንድሕሪኡ ዝገደፈ ካራክተር እዩ። እንታይ ይመስልካ፣ እቲ ዳይሬክተር፣ እሱ ኣነ ብከምዚ መገዲ እየ ገይረዮ እንድሕር ኢልካ፣ ንሕና ኸዓ በቲ ሕጃ ክኸውን ነይሮ፣ ከምዚ ኮይኑ ኸዓ ትብል ትኽእል ኢኻ። ኖ፣ ምርጫ እዩ ነይሩ እንድሕር ኢልካ ትገብሮ ነገር የለን። ግን በተን ሲምቦል ኢና ንዛረብ ዘለና። ንፈልጦ። ሕጂ ንሕና እንታይ እዩ? ሕጂ ቅድሚት ድሕሪት ገለ ዘይኮነስ ሲምቦሊ በቃ ስየ ከምዚ ምሽ ኣሎ፣ ጽቡቕ፣ ናይ ጽቡቕ ነገር ዶኮሬት መግበሪ እዩ። ሕጂ እዚኣ ሕጂ፣ I don't know፣ ከም መህደሚ ሓሳብ ገለ ኮይና ትስምዐኒ፣ ብድሕሪኡ ዘሎ ገለ መለ ትብል፣ ንዓይ ከምኡ ኮይኑ ይስምዐኒ። ስምዒተይ እዩ፣ ዳኒተይ ሽኮር ኣጃ። ሕጂ ከምዚ፣ ኣብቲ ናይ ሓዘን ዳስ ምስ ኣተወት ስየስ፣ እሞ ድሕሪ ሰዓረ እንድዩ ዘሎ ገለ፣ ንዓይ ሕጂ እዚ ክቕበላ እውን ገለ ተሸግረኒ እያ፣ ግን ክቕበሎ ክእል እየ፣ ከም ሓሳብ ክቕበሎ። ደሓን። ሕጂ እንታይ ትኾን ኣላ ሲልካ? ኣብ ቦታይ ኣቲኻ ኣይትወስን። ኖ፣ ኖ፣ ውሳነ ኣይኮነን እኮ። ንመደብ ኣይኮነን፣ ኣብ ቦታይ መጺኻስ ኣይትወስን ማለት እያ። ስምዒት እያ እኮ፣ ስምዒት እያ። ንዓኻ ዝስምዓካ እዩ። ሕጂ ንዓኻ ዝስምዓካ ንዓኻ እዩ ኩሉ ግዜ፣ ንዓይ ኣይኮነን። እሞ ክነግረካ ንዓይ ዝስምዓካ ንዓይ እየ ዝብለካ ዘለኹ። እኮ ስምዒተይ ኢቭን ዋላ እዛ ዝብለካ ዘለኹ ክትርድኣኒ እንተዘይክኢልካስ ንዓኻ ካልእ ስምዒት ኣለኒ ማኻ እየ ክብለካ ማለት እየ። ተረዲኻኒ? ሕጂ ኣብኡ ኢና ኸዓ ክንመጽእ ዘለና። ግድንካ ኣይኮነን ኢለካ። ኣነ ኣብ ዓለም ኩሉ ግዜ እዚ ስራሕ ኣርት እዩ። ተረዲኻኒ? ግድን ኣይኮነን ሰለስቴና ክንረዳእ። እወ፣ ኣይኮናን፣ ኣይኮናን፣ እወ። ከምኡ ኢኻ፣ ከም ማሽን ሓደ ዓይነት ስራሕ ኩላና ዘይንሰርሕ ስለ ዘይንረዳእ ኢና። ነናትና መገዲ ኣለና። ኣነ ከረድኦ፣ ርድኢተይ ከረድእ ዝደሊ ናብዛ ዓለም እንድሕር መጺአ ይብለካ ዘለኹ። ሳሚ ናቱ ኣለዎ፣ ንስኻ ኸዓ ናትካ ኣለካ። ሕጂ ከምቲ ዓንተው ንብላ ዝነበርና ግን ኣብ ቦታ ኣቲኻ ኣይትወስን። እወ፣ ግን ከም ርድኢሲ፣ ከም ኣርቲስት መጠንካ፣ መምህር ኢኻ በቲ ሓደ ወገን ክትሪኦ ከለኻ። ትመሓላልፎ መልእኽቲ ነቲ ህዝቢ ዝርድኦን ንቐጻሊ ዝመሃረሉን ዓይነት ኣመሓላልፋ እውን ተመሓላልፍ ኢኻ። ርድኢትካሲ ንዓኻ ጥራሕ ክኸውን ይኽእል እንድዩ፣ ነቲ ተዓዛባይ ከ? ማለትሲ፣ ብናይ ዳኒ ርድኢት ድዩ ክርድኦ ዘሎ ዋላስ? ፉርቲ ድምት እንድያ እዚኣ ኣርቲስት መምህር እዩ፣ ናይ ምንታይ መምህር እዩ? ናይ ሕብረተሰብ። ኖ፣ ኣይኮነን። ሕብረተሰብ ብዙሓት መምሃራን ኣለዉ። ኣርቲስት ናይ ሓቂ መምህር እዩ። ኦኬ? ኦኬ። ብልክዕ እንድሕር መፂና ሲ ናይ ኮሮና መድሃኒት ጉዕ በርበረ እዩ ስለ ዝበለ እቲ ሕብረተሰብ ሲ ካብ ገዛውትና ከምኡ ተተባሂለስ ናብቲ ኩሉ ሰብ ጉዕ በርበረ እዩ ክብሎ ኣለኒ ኮንኩ ሓቂ ኣነ ይነግረክ ዘሎ ከም ኣርቲስት ማለት እየ። ሓቀይ ኣርቲስት ናይ ሃይማኖት መምህር ኣይኮነን። ኣርቲስት ንዓይ ማለት ንዓይ ኣርቲስት ዝርዳእኒ ቦታ ፈጣሪ ኮፍ ዝበለ እዩ። እቶም ሕብረተሰብ ዝገብሮም ንዕኦም ናብ ህዝቢ ዘምፅእ ኣይኮነን፣ ጋዜጠኛ ኣይኮነን። እቶም ሕብረተሰብ ዝገብሮም ጥራሕ ከምፅእ ኣለዎ ኣይትብልን ኢኻ። ምክንያቱ ሓደ ጋዜጠኛ ኣብዚኣ ዝተፈፀመት ነገር ብልክዕ ከምፅእ ኣለዎ ክትብል ትኽእል ኢኻ። ኣርቲስት ግን ንዕኡ ቦታ ዝርዶ እዩ ደምፃ። እታ ኣብዚኣ ክትከውን ዝነበራ ካልእ ክውን ክውስኽ ኣለዎ። ከም መምህር ክንብሎ እንድሕር ኮይና ሲ ክነግረክ ማለት እየ። ንክመፅእ ቀፃሊ እውን ክገብሮም ዘለዎ ወይ ክኾኖም ዘለዎ ከርኢ ምስ ዝኽእል ኢና ኣርቲስት ክብሎ ዝኽእል ማለት እየ። ንፅቡቅ ኣለኻ። ሕጂ እዎ ግድንስ ኣይኮነን። ሽጋራ ሒዘ ሰሪሓ ኣብ ሕብረተሰብ የለን ኢልካ ትገብሮ ነገር ኣይኮነን። ምስቲ ካራክተር ድሕር ኢልካ ምስቲ ኩነተ ናይቲ ካራክተር ትኸውን ዘለዎ ነገር ዘምፅእ እዩ። ምክንያቱ ስለትደጋገም እየ እዛ ዘረባ። ተረዲእካ። ንምንታይ ድዩ ወላ ሓደ ሓደ ነገራት ዝብሎ ርእይቶ እየ። ኣብ ዓድና ደየለ። ደየለ ዘይኮነ እቲ ኣቀራርቦ እዩ ሕቶ ድኾን እኮ ዳና ሓወይ። ኣቀራርባና ግን እንታይ ኢና ክንብል ደሊና እንተኢልክኒ እወ ሓቀይ እንታይ ኢና ክንብል ደሊና እንተኢልክኒ ኣብዚ ሕጂ ግድን ከ ኣይኮነን። ሕጂ ኣብዚኣ ክነግረክ እየ ምስሊ እንታይ ምስልክ ናይ ኣርቲስት ትፈላለ። ምናልባት ሓደ ናይ ኬሚስትሪ መምህር እንድሕር መፅዩ እዚኣ እታ ኬሚስትሪ ዘፅንዓ ንኩልኻ እዩ ክትፈልጣ ዝገብረካ። ሓቀይ ኣብ ኣርቲስት ግን ኣነ እዛ ብኬር እዚኣ ኣገዳሲት ኣይኮነትን ክብል ይኽእል እየ። ሓቀይ ክስኸ ክትበልያ ትኽእል እሱ ይቀበላኒ፣ እቲ ሓደ ይቀበላኒ። ሓደ ምዱብ ዝኾነ መምሃሪ መፅሓፍ ተመዲቡሉ ሲ ብዛዕባ እዚ ታርጌት እዚ ክምህር ኢሉ ዝተበገሰ ኣይኮነን ኣርቲስት ማለት እዩ። ሕጂ ኣብዞም ዝብለክ ዘለኹ ነገራት ሲ ናፍቆት እዩ ንዓይ። ሓቀይ ናይ ሓደ ኣብ ከምኡ ዘሎ ሰብ ሲ ናፍቆት እዩ። ሓቀይ ኣይኮነን ዶ ካብ መዳቅስቱ ሲ የኽብለክ ዝኽእል ማለት እዩ። ንዓይ ብታ ትርዳእኒ ኣይኮነን ዶ መዳቅስቱ ክጠልሞስ ሓቀይ እቲ ካልእ ሰብ እውን ክጠልሞ ኣይትደልን ኢኻ። ኣብ ግዜ ኣብ ገለ ሓደ ነገር ዕፁብ ዳኣቶ ወይ ናብ ምሽ ኣብ ገለ ሽግር ዘሎ ሰብ ሲ ኣይኮነን ዶ መዳቅስቱ ከምዚ ዘሕለፈት ወይ ገለ ገለ ሲ ሓቀይ ካልእ ሰብ እውን ክጠልሞ ኣይትደልን ኢኻ። እዚ ዓይነት ሕማም ኣለዎ ንምባል ትፍትይሉ ማለት እዩ ዘለኹ። ሕጂ ግድን ግን ኣይኮነን ኣብ ኣርት ድመፅእ ወይ ድማ ስፔሻሊ ኣብ ናይ ሙዚቃ ኣብ ኢንተርቴይንመንት ንሕና ኢና ናብ ቁም ነገር ንኸይድ እምበር እቲ ዝያዳ ከማን እንድሕር መፂኽስ ኣብቲ ኣብዚ ዓለም ኣለና ማለት ዓለም ካሊኣ ንሕና ካሊእና ክንብል ኣይንኽእል ኢና። ኣብዚ ሓንቲ ፕላኔት ክሳብ ዘለና ኩላና ማለት እዩ። ሕጂ ናብ ኢንተርቴይን ከማን ክኸይድ ብኢንተርቴይን ጥራሕ ዝውዳእ ስራሕ እውን ኣሎ። እንታይ ምሂርካ ናብዚኣ ክትብሎ ኣይትኽእልን ኢኻ። ኢንተርቴይን ገብረካ። ደፍነትሊ ሕጂ እውን ኣብዛ ናተይ ርእይቶ ኣብዛ ስራሕ እውን ከምኡ ጥራይ ኣይኮነን። ጥራይ እንታይ ኢና ንገብር ዘለና በዚ ኣጋጣሚ እዚ ሲ ኣርት ሳብጀክቲቭ እዩ። እዚ ንዓኻ ዝርዳእካ ንዓይ ዝርዳእኒ በበይኑ እዩ። እዚ እቲ ሕብረተሰብ ተረዲኡ ካብኡ ካብ ንስኻ ዝሓሰብካዮን ካብቲ ንሕና ዝገምገምናዮን ሲ እንታይ ተመሳሰልነት ቀሪብና ዶ ይቀረብና ዶ ገለ መለ እዩ እኮ እቲ ክኸውን ዝኽእል ኮይኑ ዝስማዕ። ዳሕራይ ሕብረተሰብና መብዛሕትኡ ግዜ ማለት እዩ እቲ ኣርት ሲምፕል ተራ ነገር ገለ ከም ዘይኮነ ብዙሕ ፃዕርን ዋጋን ከም ዝሓትትን ብዙሕ መልእኽቲ ኣብ ውሽጡ ሜታፎሪካል ብውሽጢ ውስጠ ዘ መልክዕ ድዩ ብሲምቦል መልክዕ ድዩ ይመሓለፍ ምዃኑ እውን በዚ ኣጋጣሚ እዚ ይግለጽ ማለት እዩ። ሕጂ ዲፕ ኣቲና ክንዘራረብ ኣብ ንጅምረሉ እዋን ኣይንፅላኣዮ። በቲ ሓደ ወገን እውን ዋላ ስራሕና እንድሕር ፈኺሱ መፂኡ እውን እኮ ከም ዝበሎ ፎር ኢንተርቴንመንት ጥራይ፣ ፎር ዘ ሴክ ኦፍ ኢንተርቴንመንት ጥራይ ተባሂሉ ወይ ኤስቴቲክስ ንፅባቐ ተባሂሉ ንስነ ፅባቐ ተባሂሉ እውን ክዳሎ ስለ ዝኽእል ናብኡ ደካትዕ ነገር የብልናን። ግን ኣብታ ክስታይና እንዳተመለስና ኣብኡ ከለና ከዓ እንዳደለልናዮ ክንከይድ ሰብ እውን ኣኽብሮት ክህልዎ ኣብቲ ስራሕ ክሳብ ክንደይ ዋጋ ከም ዝኽፈሎ ክርድኦ ምእንትን እዚ ፅቡቕ ኣብነት ክኾነና ይኽእል እዩ ማለት እየ። ካልእ ግን ተወሳኺ ዳና ኣብኡ ኣብ ኤዲቲንግ ሕጂ ንኣብነት ከም ዳይሬክተር ዝረኣኽዋ ጉድለት ኮይና ተሰማዓትኒ፣ ግን ኖርማል ተኸፊታ ማዕፆ ትዕፆ ዝበልካያ ፐርፐዝ ለዲኹም ከምኡ ጌርኩማ እታ ቀያሕ ክዳን ነጥቢ ነጥቢ ጌራ ትመፅእ፣ እሳ ክትመፅእ ከላ ማዕፆ ዶ ክፈት ከማን ኣብ ኤዲቲንግ ነቒፈዮ ኣብ ኤዲተር ሃሳስ ምስ መንደቕ ዝሕወስ ኣካላት ገለ ገብርላ ስለምንታይ እዩ ብፍሉይ ተፈልያ ከምቲ ቅድሚ ሕጂ መፅያ ትስወሮ ዝነበረት ዘይተሰወረት ኣብኡ ከማን ማዕፆ ይኽፈት ጌጋ ድያሳ ደሊብሬትሊ ኢኹም ከማ ጌርኩማ ኮነ ኢልካ እያ ተገይራሳ? ምክንያቱ ዝተናሰኣላ ሰኒን ኩሉ በቲኣ ክንገብራ ንኽእል ክሲ በቲኣ ክንገብራ ኣይተሸግረና ኣይተሸግረና እያ። ግን ኮነ ኢላ እያ። ምክንያቱ እታ ማዕፆ ተይልና ሲ እታ ህይወት እያ። ንዓይ ከም ምሳይ ማለት እታ ስሩዕ ትኣትወሉ ማዕፆ እያ። ብዕፁው እንድሕር ኣትያ ሓቀይ ምስኡ ትኣስራ ኣለኻ ማለት እዩ። ከም ርድኢት በታ እታ ማዕፆ ተኸፊታስ ክትኣትዎ ስለ ዝተደለየ ጥራሕ እታ ማዕፆ ተኸፊታ። ንዓይ እቲ ሕጂ በታ ዝርዳእኒ እየ ነግረካ ዘለኹ። ዋላ እተን መልእኽቲ ከመሓላልፈን ትኽእል ሲ ትብለካ ዘለኹ። ኣብ ዕፁው ማዕፆ እንድሕር ሃንደበት እትያስ ትምኒቱ እንታይ ኣብቲ ዘለዎ ሙድ ንሱ ከዓ ንሳ ከዓ ክትኣቱ ይደሊ ኣሎ ማለት እዩ። እሱ ግን ናይ ትምኒት እዩ። ፅቡቅ ትምኒት እንድሕር ኮይኑ ግን እታ ማዕፆ ተኸፊታስ ከም ሰቡ ክትመፁ። ኣብኡ ኣቢልና ሕጂ ኣዶኖ ናይ ተወሳኺ በኣ ሴም እታ ቀያሕ ክዳን ጌራ ኣስካላ ትድይበላ። እሳ እታ ትዝክራ እሱ ማለት እዩ። መፅያ ጥራይ ነብሱ ደፊኣ ገዛ ተእትዎ ገለ እታ ሴም ትዝክራ ብለካ ኣላ ኣብ ሞባይለይ ከረካ ናይ ኮንቲኒቲ ርኡይ ሽግር ኣሎ። ሞባይል ሒዛ እያ ትድይብ። ድሓር ኣብቲ ስካላ ክትድይብ ከላ ሞባይል ዝበሃል የብላን። ድይብ ከላ በቲ ካንሸሎ ክትኣቱ ከላ ትሒዛ በተን መካይን ገለ ምሽ ኣላ ገለ ሞባይል በዚ ደቃየራታ ገለ ትሓልፍ ኣብቲ ስካላ ክትድይብ ከላ ሴም ሻት እያ እሳ። ሞባይል ዝበሃል የብላን። ጆን ኣብዚ ሕጂ እቲ ናይ ኮንቲኒቲ ሽግር ኣይኮነን እዚ። ናይቲ ፕራክቲካል ናብራና ኢልካ ከዓ ብሓሰብ ስለምንታይ ስኸ ትሓስቦ ማለት እዩ። ሓደ ሰብሲ ብሳሎንን ብሳይን ድሕር ሓሊፉ ናብ መደቀሲ መፀካ ኣለኹ። ስካላ እዩ። ግድን ሞባይል ኮነ ሞባይል ካንቸሎ ድሕር ሞባይል ሒዛ መፅያ ድሕር መፂና ሾት ክህሉ ክኸውን ይኽእል። ባይዘወይ ከም ዝብለካ ዘለኹ ማለት እዩ። ንዑ ኮንኩ እንድቃወመካ ዘለኹ ግን ኣብ ካንቸሎ ሞባይል ሒዛ ነይራ ኣብ ስካላ የብላን እንተኢልካ ሓንቲ እያ እኮ እታ ሻት እኮ ዳኒ። ቦርሳ ብላ ገለ ብላ ሓንቲ እያ እኮ። ከምዚ ሕጂ እታ ኮንቲኒቲ እኮ በዚ ነይራ በዚ እኮ ፀገም ወላ ስክፍታ ስለ ዝነበረኒ ሒዛታ በዚ ቀይራታ ክኸውን ስለ ዝኽእል ኢለ ከም ስክፍታ እየ ዓንቲ ወይ እኮ ገሊፀ። ሕጂ ኣበይ ስካላ ክትድይብ ከላ ኣበይ ግን እንታይ ድብለካ ኣለኹ መሲልካ ኣብ ስካላን ኣብ ካንቸሎን ሳይ ሓንቲ ሾት ኣይኮነትን። ይሄ ሕጂ ክመፀካ ማለት እየ። ድሕሪ ኣብ ካንቸሎ መፂኡ ሓደ ሰብ ሲ ይብለካ ኣለኹ ሓቀይ። ንሕናስ ገዛውትናስ ንፈልጦ ኢና። ኣነ ዲቴይል ሕጂ ሞባይል ክጠቕምጥ ገለገለ ዘይብርሃኒ ነገር ማለት ኣብ ስራሕ እየ ነግረካ ዘለኹ። ሰብ እውን ናቱ ሓሳብ ክሕዝ ስለ ዘለዎ ወይ ድማ ክምልእ እውን ስለ ዘለዎ ነቲ ሰብ ከተሳትፎ ስለ ዘለካ እየ ነግረካ ዘለኹ። ሕጂ ኣነ በዚ ዲቴይል ትብላ ዘለኻ ኣብታ ስካላ ኣብ ቀዳመይቲ ስጉምቲ ሞባይል ነይራታ ኣብ ካልኣይቲ ስጉምቲ ኣይነበረታን። እዚ ናይ ኮንቲኒቲ ፀገም ክትብለኒ ትኽእል ኢኻ። ኣብ ካንቸሎ ሞባይል ሒዛ ፀኒሓ። እዛ ሰብ እዚኣ እንድሕር ኣብ ርእስኻ ክትሓስባ ኮንካ ግን በየን ጌራ እያ ናብ መደቀሲ ትመፅእ? ኣብ ላዕሊ እንድሕር ኣሎ መደቀሲና ሻወርና እንድሕር ሓሲብናዮ ሲ ኣብ ታሕቲ መን ኣሎ? ሳሎን ኣሎ፣ ክሽነ ኣሎ። እቲ ኢልና እታ ቀዳመይቲ ንገብራ ከዓ ሞባይልና ሳሎን ኢና ነቕምጥ። ግድን ነዚ ዲቴይል እዚ ኣርእየኒ ትብለኒ እንድሕር ኮንካ ኣኼባ ጥራሕ ይገብረልካ ድኽእል። ሕጂ እዛ ትብላ ዘለኻ ዲቴይል ኣብታ ስካላ ክትጅምር ከላ ሞባይል ነይራ፣ ድሓር ኣብታ መጨረሻ የላ እንተኢልካኒ ግን ከም ጌጋ ክቕበለካ ክእል እየ። ናይ ጌጋ ወይ ናይ ዘይምስትውዓል ክትከውን ትኽእል እያ። ኣብ ካንቸሎን ኣብ መደቀስን ዘሎ ፍልልይ ግን ወይ ይዝክሮ እዩ ደሎ። ሕጂ ንሕሉፍ ክዝክሮ ከለካ ከም ዘለዎ ኢኻ ዝክሮ። ከም ዘለዎ ኢኻ ትዝክሮ ኢና ንዛረብ ዘለና። ነተን ኩነታት ሲ ነዚአን ዝዝክር ኣሎ። ነቲ ስሩዕ ህይወቱ ብካልእ መገድስ ዝነበሮ ህይወት እዩ። እታ ክትመፅእ ከላ ሕጂ እቲ ካልእ እኮ ከተምፅኦ ትኽእል ኢኻ ብካልእ መልክዕ ማለት እየ ነግረካ። በቲ ዓንተ ክንብሎ ዝፀናሕና መፂኣ ኮፍ ኢሉ ድዩ ክፅበያ ክትምሳሕ ድያ ገለ ድያ ኣይኮነን። ግን ክትንከፋ ዝደለያ ታርጌት ዓይና ተንኪፍና። ሕጂ ኣብ ኮንቲኒቲ ኮነትን እየ ዝብለካ ዘለኹ። ኣብ ዛንታ ከምዚ ተጋጊኻ ትብለኒ ትኽእል ኢኻ ሕጂ ምዛ ዘረባኻ ማለት እየ። ሓቀይ ብዛዕባ ዘይረኣዮስ ከመይ ገይሩ ዘኪሩ እንተኢልካኒ እዛ ሕጂ ክቕበለካ ክእል እየ። እታ ካንቸሎ ዘላ ስለምንታይ ዘኪርዋ ተኢልካኒ እሳ ክቕበለካ ክእል እየ። ናይ ኮንቲኒቲ ፀገም ግን ኣይኮነን ማለት እየ። ናተይ ሕጂ ከም ፀገም እዚኣ ክወስደልካ ክእል እየ ማለት እየ። ኣይረኣያን ነይሩ ከዓ እቲ ግን ብክስታይ ኣምፂኻዮ። ሓንቲ ሪቨርስ ዘይረኣዮ ነገር ገለ ክትብለኒ ትኽእል ኢኻ። ሓንቲ ናይ ኮንቲኒቲ ኣብኡ ንዛረብ ንኽእል ኢና። ናይ ኮንቲኒቲ ዝብላ ከዓ ካልእ ተወሳኺ ዕሊልና ስለ ዝነበርና ኢና እምበር እዚ ኣዝዩ ንኣሽቱ ነገራት እዩ። ኣብቲ ኣብቲ ዛንታ እዩ ዝዓበየ። ዛንታ ዝዓበየ ስለ ተዛሃርናሉ ግን ከም መፀት ናይ ኮንቲኒቲ ሓንቲ ላ ብፀጋም ሽጋራ ሒዙ ፀኒሑ ናብ ፍኒስራ ክጥምት ከሎ ብየማን ሪቨርስ ሾት እያ ከማን ኣብ ሪቨርስ ሾት ብየማን ትቕየር ሽጋራ ገለ ስትረኣያ ናይ ኮንቲኒቲ ፀገም ገለ ኮይና ትስማዓኒ። ሪኢኻ ነርካ ዲኻ? ትዝክራ ዶ? እዚኣ ባዕላት እንድያ እዚኣ ቅድሚት ኣላ። ብፀጋም ነይራ። እዚኣ ካላ ሽዑ ናብ የማን ከዓ ይቕይራ ማለት እዩ። ግን ኣብተን ናይ ሽጋራ ምስሓብ ምስ ከምኡ ሓሲብናዮ ክኸውን ይኽእል ኢና። ከምዚ ትብሎ ዘለኻ ከም ጌጋ እውን ጌጋ እውን ከጋጥም ከም ጌጋ እውን ሲ ክጋጥም ይኽእል እዩ። ነገር እዩ፣ ንኣሽቱ ነገራት ክብሎ ንኽእል ኢና ማለት እዩ። ኖ፣ እቲ ከም ጌጋ እውን ክቕበሎ ይኽእል እየ። ምናልባትም ከም ዝብለካ ዘለኹ እቲ ዝበዝ ዘሎን በዚ ዘሎን በበይኑ ክሳብ ዝኾነ ተረዲኻኒ? ምስ ኣብቲ ዘሎ ጋፓት ማለት ሙሉእ ከተምፅኦ ይትኽእል ኢኻ ይብል እዩ። እቲ ኣብ ምንቅስቃስ ማለት እዩ። ግን እተን ምድግጋም ሽጋራ ምስ ዝነበረ ምስ ከምኡ ሸለል ኢና ክንኮን ንኽእል ኢና። ከም ጌጋ እውን ክቕበል ኣይኽእል እየ ካልእ ማለት እቲኣ እዩ። ፖይንት ኣብ ሓንቲ ክስታይ ክንዛረብ፣ እታ ናይ ኣልባሳት ኣብ ሰርክል ኣትዩ እታ ቆቢዕ ገለ ዝገብረላ፣ ብሓፈሻ ወይ ኣብ ኣልባሳት ኣብቲ ኣብ ሊፕሲንግ ዘሎ ድሕሪ ርኢኻዮ፣ እቲ ፓተርን ገዲፍካ፣ ኣብቲ ምቕልቃል ናይቲ ውሽጢ ዘሎ ገዲፍካስ፣ እቲ ጃኬት ገይርዎ ዘሎ ፋንሲ ጽቡቕ ጃኬት ገለ ገለ እዩ ዝመስል እሞ፣ ምስኣ ኸዓ እታ ናይ ከባብ ኣብ ሰርክል ኣትዩ ኮይኑ ግን ከባብ ቆቢዕ ዝገብራ ጠልጠል ትብል ነገር ዘላታ ገለስ። ያ፣ እዚኣ ላትኻ እንደላ ብኸመይ እያ? እሳስ ድፍነት ንዓይ ተረዳእትኒ ሓቂ ሓይሽ ብኸመይ ሓሲብካያ ትኸውን? ከምኡ ኢልና እውን ገሊፅና ኢና ኣብ ዝሓለፈ ሰሙን። ሕጂ ሳሚት ቅድሚ ማለት ኣይሕስወካን እየ፣ ቅድሚ ናብ ክዳን ምዝራብናሲ እተን ኣነ ከም ርድኢተይ ሓደ ደርፊ ክሰርሕ ከለኹ ዝጥቀመለን ንቐድም ክነግረካ፣ ሽዑ ኣበን ከዓ እቲ ሓቂ ክነግረካ ማለት እየ። ገለ ከም ጌጋ ሓስቦ እዩ፣ ገለ ድላዩ ከም ጽባቐ ደስ ዝብሎ ኣሎ፣ ገለ ግን እታ ዝዓበየት እዛ ትብለካ ነናህና ርድኢት እንድሕር ኣበርኪትና ኢና ሓንቲ ነገር ምሽ ከም ሃገር እንድሕር ንሓስብ ኮይና ማለት እየ፣ ገለ ጽባቐ ክህልወና ዝኽእል እቲ ዘመዛዝን ከዓ እቲ ናቱ ዘድልዮ ወስድ ማለት እዩ። ሕጂ ሓንቲ ደርፊ እታ ድራማቲክ ኣነ ሕጂ ነቲ ጀነራሊ ናይቲ ደርፊ ኣይድያ ነቲ ዝህሎ ዛንታ ወይ ክብሎ ዝደለየ ዛንታ ንዕኡ እጥቀመሉ። እቲ ኮሪዮግራፊ ዝበሃል ከዓኒ ብፍሉይ ነቶም ሙዚቀኛታት ወላ ኣብ ቅድሚ ሕጂ ከምኡ ነገራት ነይሩ። ኣብ ናይ ምፍልላይ ምንጣር ኣሎ፣ ገለ ኣሎ፣ ገለ ኣሎ። እቲ ሙዚቃ እዩ ዝነጥር። ተረዲኻኒ? ሕጂ ስለምንታይ ከምኡታት ዝብሉ ሕቶታት ኣለዉ። ከምዚ ሓደ ደርፍስ ናይ ሓዘን ከሎሲ ብር ዝበለ ጓይላ ይብል ገለ። ኣብዚኣ እውን ነቲ ሰብ ኣነ ተቃውሞ ኣለኒ፣ ተቃውሞ ኣለኒ። ምክንያቱ ንሕና ኤርትራውያን ኢና። ኦኬ? ስፔሻሊ ከዓ ኣብ ህርመት ትግርኛ እንድሕር መፂና። ኦኬ? ኣብ ሂር ዝበለ ጓይላ ፀገማቶም እዮም ዝገልፁ ሕብረተሰብና። ኦኬ? ኣብ ሂር ዝበለ ነገራት እዮም ዝነቓቐፉ። ንሕና ከዓ መበቆሉ ኢና ማለት እዩ። ሕጂ ካበይ መፂኡ እንተኢልካኒ ማለት እዩ። በዚ ህርመት እዚ ንኸይድ ኢና። ሕጂ እታ ናይ ኮሪዮግራፊ ትበሃል ትበዝሕ ነቲ ሙዚቃ ፓርት። ምክንያቱ እቶም ሙዚቀኛታት ኮምፖዘር ገለ ሰሪሖም እዮም ኣብታ ስራሕ። ግን ነታ ናቶም ክንፀባረቀላ ዝኽእል መገዲ ይፍትን። ግን ምስታ ዛንታ እዩ ብዝተኣሳሰር መገዲ። ኣብነት ኣብ ናይ ቃንዛ ስራሕ ቀመፅመፅ እንዳበለ ክስዕስዕ ኣይደልን። ነታ ኤክስፕሬሽን፣ ነታ ትገልፃ ዛንታ ናይታ ደርፊ፣ ነታ ኤክስፕሬሽን ንሳ ሒዙ ግን እተን ኣፍሪካን ሳዕስዒት ተይልና እዚ ኣካላዊ ነገር ተደይብሉ ንዓይ ኣፍሪካዊ ኣይኮነን ክሪኦ ከለኹ ማለት እየ። ንዑ ክገልፅ ይፍትን። ከም ሳልሰይቲ እታ ገፅ ናይቲ ደራፋይ ድብላ ከዓኒ ነቲ ኤክስፕሬሽን ናይቲ ዛንታ ናይ ሓዘን እንተኮይኑ ሓዘን፣ ናይ ሓጎስ እንተኮይኑ ከዓ ገለ እዚኣ ይጥቀመላ። ኣብ ክዳን ግን ኮነ ኢለ ድጎስያ ማለት እየ። ነናህና ከምዚ ክንብሎ ዝፀናሕና ሓንቲ ቪድዮ ንርኢ ከለናስ ዛንታ ዘገድሶ ኣሎ፣ ገለ ዘገድሶ ኣሎ። ምክንያቱ ብፍላይ ከዓ ኣብ ገለገለ ክትርኢ ከለካ ዋላ ሓንቲ እዛ ፍሬም እዚኣ ክትረአ ከላ ገሊኦም ቆቢዕ እዮም ዝርእዩ፣ ገሊኦም ናይ እዝና ሪኣ ካልእ ርኢ፣ ገሊኡ ካብቲ ንብሎ ዘለና እዩ ዝሰምዕ። ሕጂ ነዚኦም ከዓ ከም ማእከል ኢለ ዝሓሰብክዎ ማለት እዩ። እተን ክዳን ዝበዝሕ ግዜ ከም ናይ ሓደ ከም ቢዩቲ ወይ ድማ ንመፀበቂ ነገር እየ ዝጥቀመለን እምበር ምስቲ ዛንታ ከተኣሳስረን ብዙሕ ድልየት የብለይ። እታ ሓንቲ ወይ ከምዚ በቲ ካልእ ሙዚቃ ሲ ናብ ኣዘናጋዒ ክኸውን ኣለዎ፣ ናብ ገለ ነገር ኣለዎ፣ ትኸይድ ትበሃል ፓርቲ ድህባ ነታ ክዳውንቲ እያ። ነተን ዓይንስ ክሪኦ ደስ ዝብልዎ ነገር ንምፍጣር ጥራሕ ድፍትነለን እምበር ምስቲ ዛንታ ባይ ዲፎልት ግን ሓንቲ ከምኡ ኮይና ትልካ ኣላ። ሰዓረ ኣብቲ ኮፍ ድብለላ እታ ጸላም ክዳን ገይሩ ታሽሙ ዝገብረላ ገለ። ሕጂ ኮነ ኢለ ኣይገብሮን እየ ስለ ዝበልካ እየ ከምኡ ድብል ዘለኹ። ሳምሃው ከለርስ ከምዚ ንስምዒታት፣ ንኣተሓሳስባ ይገልጹልና እዮም። ኣበየነይቲ ክዳን ሕጂ ንብላ? ቤላ እያ እኮ ድብል ዘለኹ። እታ ጸሊም ገይሩ ሕጂ እወ፣ ኖ፣ ኖ፣ ሕብርታት፣ ተኣሽሙ ንስምዒታት፣ ንገለ ይገልጹልካ እዮም። ሕጂ ኢቭን እቲ ተኣሽሙ፣ እቲ ጌርካ ተኣሽሙ፣ ሕጂ ኣብዚ ተራ ናይ ምንታይ ክመጸካ ኢኻ መሲልካ ከይጎስዮም ከዓ ገለ፣ ኣነ ናብቲ ቢትን ምስቲ ናተይ ዛንታ ዝኸይድን ኢለ ዝነግሮም ነቶም ዲዛይነርስ። ከምዚ ዓይነት ሓሳብ ግን፣ ጽባቐ ከዓ ክሪኦ ጽባቐ ኣለዎ፣ ግን ምስቲ ክሳይ ድብል ኣሎ። ሕጂ ኣብዚኣ ከዓ፣ ብዛዕባ ክዳን ሕጂ እሶም ክንምጎሱን እሶም ክንቀፉን ደስ ይብለኒ ማለት እዩ። ስፔሻሊ እቲ ጽቡቕ ክምጎሱ ደልዮም ማለት እዩ። ኣብ ጌጋ ተመጺኻ ኣነ እውን ኣካሎም እየ። ምክንያቱ እንዳረኣኹ ስቕ ክብል የብለይ። ኣነ ክነቀፈሉ ዝያዳ፣ ምክንያቱ ዶባይ ሰሪሕዋ ክመፅእ ክእል እዩ። እንድሕር ዳና ዓይነት ዝደልዮ ዕላማ ደይ ተብል እንድሕር ኮይና ኣነ እየ ዝንቀፈላ። ምክንያቱ ናይ ኩላ ሞኒተር ኣነ ኣብታ ስራሕቲ እያ ማለት እየ። ሕጂ እተን ፅባቐ ንዕኦም ድሓን፣ እተን ነቐፌታ ግን ንዓይ ደስ ይብል። ኣነ በቃ ከም ቴንክ ዩ፣ በቃ ምስ ዝኾነ ሰብ ከምዚ ዓይነት ምብህሃል ሰብ ነናቱ ስምዒት ንዳኒ ቴንክ ዩ ዳኒ ሓወይ። ከምዚ ምሻል ኣትሊስት ኣነ ድመስለኒ እሱ ድመስሎ ተነጋጊርና ከድና ኣለና። ሕጂ ኣነ ብዙሕ ነገራት ክህልወኒ ንኽእል እዩ። ኣነ ብወገነይ ይወዲ ኣለኹ። ዳኒ። ኣነ ኸ እንታይ ማለት ሰብ እዩ መሲልኩም? ከምዚ ምብህሃል እዩ ሓቂ። ምብህሃል ሲ ገሊኡ ከም ምብኣስ ድዩ ዝወስዶ፣ ገለ ይወስዶ እዩ፣ ገለ ምስኽኻፍ ክህልወና የብሉ ንብል ኣነ። ሕጂ ብኻልእ መገድስ ኣነ ኣጀማምራና ጽብቕቲ ነይራ፣ ኣወዳድኣና ሕጂ ንዓይ ደስ ኣይበለትን፣ ምኽንያቱ ተሰማሚዕና፣ ክንሰማማዕ የብልና። ሓቂ፣ ምኽንያቱ ነናህና እዩ። ሕጂ ሓደ ሰብ ክሰርሖ ይኽእል እዩ። ሰብ ግን በብናቱ እዩ ርድኢት ዝነብር ሓቂ። ምኽንያቱ ኣብ ሓደ ማሽን ኣይኮናን፣ ሓደ ዓይነት ለቨል ክንከይድ ገለ። ብዝተፈላለየ ጉንዲ ኣምፂእካ ኣብ ሓንቲ ማሽን ተዕሊብካ ሓንቲ ዓይነት ቅርፂ ሕዛ ክላ እታ ማሽን ናታ ቅርፂ ስለ ዝኾነ ሓደ ሰባት ኢና። ዋላ በብዝተፈላለየ ኢና መፂና፣ እቲ ንኸዶ ጉዕዞ ከዓ ነናዕና እዩ ዝምልከት። ነናና ርድኢት ኢና ከዓ ክነመሓላልፍ ንደሊ። ሕጂ ኣነ ብዘመሓላልፎ ርድኢት ጆን ግን ክትዛረበኒ ከለኻ፣ ኣነ ነቲ ናተይ ርድኢት ባላንስ ክገብሮ ይኽእል። ረዲኸን ሕማቕ ተኮይነ ክወድቕ ይኽእል እየ። ኦኬ? ብሓደ ዓይነት ንፋስ ደብዳብ እንድሕር መፂእካ፣ እንድሕር ደይደልደልካ፣ ኣብ ውሽጥኻ እዚ ናትካ ነገር ትብሎ እዚ እንድሕር ደይብልካ ኮይኑ፣ ትፀድፍ ትኽእል ኢኻ። ሓቀይ? ነቲ ዘለዎ ግን፣ እቲ ናተይ ዝብል ሰብ ግን ዘገድሶ እዩ ደብል። ሓቀይ? ብሓደ ንፋስ ክፀፍዓካ ከሎ ሲ ምናልባት እዚ ዘሎ ደይረኣኻዮ ድሮናታት ይደኣልየልካ። ክሳይ ይገብረልካ። ሕጂ ዋላ እታ ዝዓበየት፣ ሕጂ ክሪቲሳይዝ ክነግረካ፣ ዋላ ከምዚ ዓይነት ብደገ ነዕልላ ነበርና። ኣብ ፐርሰናሊቲ ኣይእቶ እምበር፣ ስራሕ ድላይና ንበሎ። ድላይና፣ ምሽ ኣነ ቀባጥረሉ። ናይ ምክብጣር ኣይኮነን። ናይ ድላይና ስምዒትና መገላለፂ እዩ። ግን ኣብ ከምዚ ምሽ፣ ከምዚ ዓይነት ክንብለሉ ሲ ፅቡቕ እዩ። ፐርሰናሊቲ ኣብቲ ህይወት ሰብ ጥራሕ ክሳብ ዘይኣተና። ምክንያቱ ግን እዛ ካምቻ እዚኣ ጌርካ ኣለኻ ሓቂ፣ ገለ እንድሕር ኢልካኒ ገለ፣ ገለ ያኽማካ ደሎ ካምቻኻ እንድሕር ደየፅራኻስ ክብለካ ክእል እየ። ክልተ ምኽንያት ኣለዋ ኣብዚኣ ሕጂ ከም ተቐበልካ። ኦኬ? ወላ ፅላኢኻ ክኸውን ይኽእል እዩ። ሰሚዕኻኒ እታ ማኪያ ተሪኢኻያ እንድሕር ኣፅሪኻያ፣ ንስኻ ኢኻ ትፀርፍ፣ ኣነ ኣይኮንኩን። ኦኬ። ልክዕ ኢኻ ዝነግረካ ዘለኹ ማለት እየ። ረዲኻኒ? እታ ማኪያ ኣብኣ ኣላ፣ ካምቻ ከዓ ትገዝእ ድሕር ዓቕሚ ዘይብልካ ኮይኑ ከዓ ናትካ ምኽንያት እዩ። ኩሉ ግዜ ትገብራ እታ ካምቻ። ክፀርፈካ ከለኹ ትስምዓካ ኣሎ። ናትካ ምኽንያት ኣለካ። ሕጂ ኣብ ስራሕኻ ከማይ ማለት እየ። ብዘይ ርድኢት ንገብሮም ነገራት ክንፅርዮም ንኽእል ኢና። ሓቀይ? ብርድኢት ንገብሮም ነገር ከዓ ናህና ምኽንያት ክሳብ ዘለና ክንሰዶም ንኽእል ኢና። ግን ነቲ ድብለና ሰብ ክንበሃለሉስ ዝበለፀ ማለት እየ። ብፍላይ ኣነ ከምዚ ኣብ ስራሕ ሲ ወይ ናብ ህይወት እንተመፂናስ ንዝሞተ ጥራሕ ኢና ንሰማማዓሉ። ኩላና ፅቡቕ ንዛረብ። ኩሉ ሰብ ፅቡቕ እንድሕር ተዛሪብካ ከዓ ትሞት ኣለኻ ማለት እዩ። ገለ ነገር ኣነ ዝሰርሖስ ንዓኻ ሓርቀካ ኣለዎ፣ ንዓኻ ሓርቀካ ኣለዎ። ሕርቃንካ ትገልፀለይ ኣለካ። ባይዞ ኢላኒ። ኣነ ከዓ ከምኡ ክኾን ኣለኒ። እዎ፣ ተረዲኤካ፣ ግን ተሰማማዕና ገለ ከይመስለካ። ኣነ ብውሽጠይ ብዙሕ ነገር ኣለኒ። ንምንታይ መስለካ፣ እቲ ከምኡ ተዘይኮይኑ ክንሓድር ክንውዕል እውን ስለ ንኽእል፣ ሓደ ክረዳእና ዝኽእል ነጥቢ ስለ ዘሎ፣ ኣብ መንጎ ኢና መንጎኻን ግን ኦብቪየስሊ ተረዲኒ ስለ ዝኾነ እቲ ፖይንትስ ዝኸይድ ነይረ ማለት እዩ። ሕጂ ገና ብሕጂ እውን ብዙሕ ነገር ክህልወና ተስፋ እገብር። ሕጂ ክውስኾ ዝደሊ እታ ክብለኩም ጸኒሐ እንዴ፣ እቲ ዝዓበየ ሕጂ ኣብ ተቐዳምነት ደሓን እታ ከም ምስጋና ንሰለስቲኹም፣ ስፔሻሊ ፉርቲ ከም ሰብ መሪጻ ሓቲታ፣ ከም ምሽ ዋላ ደርፊ እውን ምረጽ ተባሂለ ነይረ፣ ግን ኣይመርጽን እየ፣ ምረጽ፣ ምርጫኹም ምረጹ ኢለ። ተረዲእክን? ሕጂ ከም ምርጫ ዋላ ከም መደብ ተሓሲቡ ብኣይ ብምጅማራ ደስ ይብለኒ። ዝያዳ ከዓ ክልቲኹም ከይተሰከፍኩም፣ ምክንያቱ ካልእ ስለ ንብል ማለት እየ። ሓቀይ? ኣብ እንዳ ሻሂ ዝሓምየካ ይበዝሕ ካብ ፊት ንፊት ዝብለካ፣ ንዕኡ ተበጊስኩም ብምጻኹም ከዓ ቴንኪዩ ገለ። ኣነ ከም መደብ ግን ኩሉ ግዜ ኣብዚ ክንዛረብ ሕጂ ከም ናይ መጨረሻ ርእይቶ ክዛረብ ሲ፣ ሓደ ስራሕ ክጽብቕ ድሌት ኣለና ኩላና። ኣይኮነን ንሕና ሞያውያን ሲ ሓቀይ ተዓዛባይና ምስ ጽቡቕ ክርኢ ድሌት ኣለዎ። ንሕና ግዳ ኣብኡ ንነብር ማለት እዩ። እሱ እዩ ስራሕና፣ እሱ እዩ ህይወትና፣ ንዕኡ ኢና ከዓ ተፈጢርና ኢና ንሓስብ ሰባት ማለት እዩ። ግን እቲ መጀመርያ ሓደ ስራሕ ክፅብቕን ዘይክፅብቕን ኣብቲ መጀመርያ እዩ ክስርሓሉ ዘለዎ። እዚ ኩሉ ንዛረበሉ ኢና ሓቂ፣ ዋላ ፊልምና ዋላ ገለገለ። ኣነ ከም ፊልም ከም ናህና ስነ ጥበብ ደጉየኒ የብለይን። ምክንያቱ ኣብ ዓለም እቲ ዝሓሰረ እዩ። ምክንያቱ ዋላ ሓደ ሰብ እውን ከፊሉ ኣይርእየን እዩ። ኣብ ዩቱብ ብነፃ እዩ፣ ኣብዚ ዓድና ብነፃ እዩ። ድሕሪ ስቕ ኢልካ ላም ከየብላዕኻ እንድሕር ትሓልባ ኮንካ ሲ እንታይ ኢኻ ትረኽበላ? ቋንጣ ብህይወታ ከላ ቋንጣ ክትኮነልካ። ምስ ክትበልዕ ኣለዋ፣ ፅባሕ ትበካ እንድሕር ኮይና ማለት እዩ። ሕጂ ክንዛረበሉ ዘለና ሳብኡ ኣለና ማለት እዩ። እቲ ዝዓበየ ማለት ነገር ኣይ ከም ካልኣይ ክንዛረበሉ እውን ዋላ ፉርቲ እውን ከም መደብ ክሰርዕ እየ ትኽእል ገለ። ዳንኤል ሲ ማዕረ ጀምስ ካሜሮን ወይ ሓደ ናይ ዓለም ዳይሬክተር ክኸውን ዝደልየኒ ሰብ ኣሎ። እንታይ ጌርካ? እንታይ ገይሩ ከም ሕብረተሰብ? ንዓይ ኣብ ስነ ጥበብ ትሓዙለ። ኣነ ወላ ሓደ ሰብ ንዓይ ኣብዛ ስነ ጥበብ ምናልባት ከም ተዓዛባይ ኣተባቢዒኒ ክኸውን ይኽእል እዩ፣ ገለ ገለ ይኽእል እዩ። ኣብ ቤዚካሊ መፂኸ ግን እየ ዝብለካ፣ ዋላ ካብቲ ፋሚሊ መፂና፣ ዋላ ከም ሕብረተሰብ መፂና፣ ናይ ሕብረተሰብ ጉዳይ ስለ ዝኾነ ማለት እዩ። እዚ ናይ ፖለቲካ ጉዳይ ናይ ገለ ገለ ኣይኮነን፣ ናይ ሕብረተሰብ ጉዳይ፣ ሕብረተሰብ ክፈጥሮ ዝኽእል እዩ ነገር። ብዛዕባ ዳይሬክቲንግ ንምህር ቤት ትምህርቲ ኣለና? የብልና። ኦኬ? ቤት ትምህርቲ ዘይብላ ዓድስ ንዓይ ፕሮፌሰር ከፅበየኒ ይኽእል? ወይ ዶክተር ክኾነሉ ፅበየኒ? ኣብቲ ሞያ ክስርሓሉ ስለ ዘለዎ እየ ዝዛረብ ዘለኹ። ምክንያቱ ኣነ መፅየ፣ ሓቀይ? ኣነ መሰጋገሪ እየ። ማለት ከማይ ናተይ ጀነሬሽን ትገለል ንሕና መፂናስ መሰጋገሪ ኢና። ካብቶም ከይተምሃሩስ ምሽ ብናቶም ርድኢትን ገለ ኣንቢቦም ድዮም ገለ ባዕሎም ድመፁ እዮም። ከምዚ ኣብ ገለ ዝበሃላ ነይራ፣ ከምዚ ንሕናስ ልምዳውያን ኢና፣ ምሽ ዶካትርን ልምዳውያን መሕረስቲ ምሽ ኣለዉ፣ ልምዳውያን ኢና ንሕና። ግን ብኣካዳሚካሊ ድመፃና ኣይኮናን። ኣብቲ ልምዳዊ እንድሕር ተጋጊዩ ከዓ ሓደ ባህላዊ ፈዋሲ ሲ ፃዕዳ ሽጉርትን ገለን ኣቃሚሙ ክበኪ ይኽእል እዩ። በታ ትርድኦ ትፍውሰኪ ትኽእል እያ። እንታይ ዓይነት ኬሚካል ኣለዎ፣ እንታይ እዩ፣ እንታይ ባእታ ኣለዎ እንተ ኢልክዮ ግን ኣይገልፀልክን እዩ። ፃዕዳ ሽጉርቲ እያ፣ ፃዕዳ ሽጉርቲ እያ ንዑ። እቲ ውሽጡ ዲቴይል ማለት እዩ። ሕጂ ከምኡ ይኮና ክንፅበዮ ዘለና። ስለዚ ከም ሕብረተሰብ ንስርሓሉ እቲ ቤዝ ነቲ ቀፃሊ ድሕሬና ዘሎስ ካባና ዝሓሸ ህይወት እንድሕር ክመርሕ ኮይኑ ወይ ድማ ነቲ ሕብረተሰብ ከዓ ዝያዳ ፐርፌክት ኮይኑ ዋላ ከም ሃገር ክፀውዖ ወይ ገለ እንድሕር ኮይኑ ሲ ዝያዳ ክንሰርሓሉ ኣለናስ ንድሕሪት ኢና ክንምለስ ዘለና። ንዓይ ሕጂ ተማሃር ክትብለኒ ትኽእል ኢኻ። ምክንያቱ ኣብ 40 ገለን ዓመተይ ኣነ እንግሊሽ ኣሰልችዩኒ ወፂአ ናተይ ሞያ ዝፈልጦ ኦኬ። ክቕፅል ስለዝክእል እየ። ነቲ እንግሊሽ እንድሕር ክርዳእኒ ዝኽእል ነይረ ዝኸውን ምናልባት ኬሚስት ምኾንኩ፣ ገለገለ ምኾንኩ፣ ከምቲ ካልእ ማለት ሰርቲፊኬት ምሓዝኩ። ግን ንዓይ ኣይዋፀንን ኢለ ገዲፈዮ ናብ ናተይ ሞያ ዝኣተኹ እየ በቲ ዝርዳእኒ ማለት እየ። እቲ ድሕረይ ዘሎ ግን ኦኬ፣ በቲ ዝርድኦ ቋንቋ በቲ ስፔሻል እዚኣ ዝገልፀላ ማለት እየ። ተረዲኽኒ? ዋላ ብዙሓት ኣለና፣ ዋላ ደይ ንሰርሓሉ ከም ሃገርሲ፣ ሳሚ እንግሊሽ ጽቡቕ ርዱእ እዩ። ሓንቲ ሮማንስ መጽሓፍ ክትርጉም ትኽእሎ ካብ ንዓይ ክትምህረኒ ትኽእል መጽሓፍ ኣለዎ፣ መጽሓፍቲ ማለት እዩ። ኣትሊስት ዋላ ኣንቢቡ ትንእሸይሲ ብትግርኛ ኣንቢቡ ክርድኦ ዝኽእል። ሓቂ። ምክንያቱ እምበር ብዙሓት ናይ ከምዛ ናይ ገለገለ ናይ ከባቢና ከይኮን ብዙሓት ኬሚስትሪ ዝተምሃሩ ኣለዉ፣ ብዛዕባ ፊዚክስ ዝተምሃሩ ኣለዉ። ገለ ግን ክሳብ ሕጂ መምሃራን ጥራሕ እዮም ዘለዉ። ኣይመሃዙን በል ዝተረድኦም ኮይኑ ይስምዓንን ማለት እየ። ንዓይ ብቋንቋና እንድሕር ተረዲእናዮ ኢና ሓደ ነገር ክንፈጥረሉ ንኽእል። ሕጂስ ናብቲ ቋንቋና መፂና ናብኡ ንዑ ሓሲብና እንተንሰርሕ ናብ ቤዝ ማለት መሰረት እዩ። ሓቂ ዶ? ኣብ መሰረታ እንድሕር ደይ ሓደ ነገር ፅቡቅ ጌርካ ደይ ፅፈፍካያ ገዛ ተፀቐጠትካ እታ ገዛ ኣይኮነትን ተሓታታት። ንስኻ ጥራሕ ኢኻ ብኣሰራርሓ ኣብ ጌጋ ዘለኻ። ኣብዚ ዝያዳ ተዝፅቀጠሉ ዋላ ከም ኣርእስቲ ማለት እየ። ተመዲቡስ ኣብኡ ተንዘራረበሉ ዝያዳ ማዕረ ማዕረ እዚ ማለት እየ። ብዛዕባ ጉድለታት ኣይንዛረብ ማለት ጉድለታትካ ምንጋር ማለት ዝተረፈካ ምምላእ ማለት እዩ። ምምላእ እዩ፣ ካልእ ነገር ኣይኮነን። ግን ማዕረ ማዕረ እዩ ከዓ ተንኸሉ ከዓ ፅቡቅ ነይሩ ማለት እዩ። ሓራይ ክቡራት ተዓዘብትና፣ ከምዚ ክንከታተሎ ዝጸናሕና፣ ንህየሳ ዝቐረበት ቪድዮ ክሊፕ ናይ ሰዓረ ወልደሚካኤል ምስ ዳይሬክተር ናይታ ስራሕ DR ስዊት ጄይ ክንገብሮ ዝጸናሕና፣ ኣብ መንጎ ሃየስትን ዳይሬክተርን ዝጸንሐ ምርድዳእ ከምዚ ተዓዘብኩሞ እዩ ነይሩ። ኣብ ቀጻሊ ንስኹም እውን እትደልይዎ፣ ህየሳ ክቐርብ እትብሎ ደርፊ ይኹን ፊልም ክትጽሕፉልና ኣብ ኮመንት ትኽእሉ ኢኹም። በዚ ናይ ሎማዓንቲ ዝወዓለ ተዓዘብትና ኮንኩም ብምውዓልኩም ኣነ እውን ንዓኹም ኣዝየ ከመስግነኩም ይደሊ። ኣብ ቀጻሊ መደብ ክሳብ ንራኸብ ደሓን ቀንዩ። ቻው። ሕቶታት ኣቕሪቦም ነይሮም። ዳይሬክተር እውን በቲ ዝሃቦ ሕቶታት ክምልስ ፍቓደኛ ኮይኑ ክመጽእ ሎሚ ብመደብ ሒዝና ኣለና። ደየላ ሓሳባት ሕውስ ትብላ ኣለኹም። ኣቅርብኮን ሓሳባት።